ብየሱስ ክርስቶስ ስም ፕሮግራምና ክንጅምር ኢና። እግዚኣብሔር ይባረኽ። ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ይብዛሓልኩም። ስም እግዚኣብሔር ዝተባረኸ ይኹን። ስሙ በዚ ንግሆ እዚ ኸዓ ክነዕብዮ ኢና። ኣሜን። እግዚኣብሔር በይኑ ኣብ ማእከልና ክገንን፣ ንሱ በይኑ ክዓቢ፣ ንሱ በይኑ ክኸብር፣ ንሱ በይኑ ክደምቕ፣ ንሱ በይኑ ክረአ። ሃሌሉያ። ኣብ ቅድሚኡ ክንከውን ኢና። እግዚኣብሔር ይባረኽ። ሕጂ ኣሕዋተይ ካብቲ ኩሉ ዘለናዮ ወፂእና፣ እግዚኣብሔር ይባረኽ፣ እስከ ምስኡ ምርኻብ ክኾነልና ኣሕዋተይ። ሃሌሉያ። ኩላትና ሃሌሉያ በዚ መንፈስ እዚ ንኹን። እግዚኣብሔር ይመስገን። ጎይታ በዛ መዓልቲ እዚኣ በይንኻ ንስኻ ተረአ፣ ንስኻ ድመቕ፣ ንስኻ ግነን፣ ንስኻ ክበር፣ ንስኻ ልዕል በል በልዎ ኣሕዋተይ። እግዚኣብሔር ይባረኽ። ስም እግዚኣብሔር ካብ ዘለኣለም ንዘለኣለም ዝተባረኸ ይኹን። ንኡ ዝደሊ፣ ንኡ ዝጸምእ ልቢ ይሃልወና። እግዚኣብሔር ይባረኽ። ዳዊት ክዛረብ ከሎሲ ኣብ ቃሉ ከምዚ ኢሉ፣ "ኦ ኣምላኽ ንስኻ ኣምላኸ ኢኻ" ኢሉ። "ኣንጊሄ እደልየካ ኣለኹ" ኢሉ። "ነፍሰይ ከዓ ንዓኻ ትጸምእ ኣላ" ኢሉ። እግዚኣብሔር ይባረኽ። "ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ" ኢሉ። እንታይ ኢና ንናፍቕ በዚ ንግሆ እዚ ኣሕዋተይ? ናፍቐና ህላውነቱ መንፈሱ ክኸውን። እግዚኣብሔር ይባረኽ። ከምኡ ከዓ ኢልዎ፣ "ስልጣንካን ክብርኻን ምእንቲ ክርኢ ናብ መቕደስካ ከዓ እማዕዱ ኣለኹ" ኢሉ። እግዚኣብሔር ይባረኽ። እንታይ ክርኢ ኢሉ ኣሕዋተይ? "ስልጣንካን ክብርኻን መታን ክርእሲ ናብ መቕደስካ የማዕዱ ኣለኹ" ኢሉ። "ለውሃትካ ካብ ህይወት ይበልጽ እሞ ከናፍረይ ክውድሳኻ እየን" ኢሉ። እግዚኣብሔር ይባረኽ። "ብህይወት ክሳዕ ዘለኹ ከዓ ክባርኸካ፣ ብስምካ እውን ነእዳወይ ከልዕል እየ" ኢሉ። ሃሌሉያ። ኣእዳውና ንኽብሪ ኣምላኽ እስከ ይለዓላ በዚ ንግሆ እዚ ኣሕዋተይ። ሃሌሉያ። ብሓቂ እግዚኣብሔር ኣሕዋተይ እቲ ረዳእ ዝኾነ ኣምላኽ፣ ንኡ ዝጸምእ፣ ንኡ ዝደሊ፣ ንኡ ዝናፍቕ ልቢ ይሃልወና። ኣሜን። ንእግዚኣብሔር ዝናፍቕ ኣሕዋተይ። ሃሌሉያ። ብሓቂ ዘይጽገብ ኣምላኽ እዩ እግዚኣብሔር። ደሊና ዘይንጸግቦ፣ ጸዊዕና ዘይንጸግቦ። ሎሚ ኸዓ እግዚኣብሔር ኣቦ፣ ሃሌሉያ፣ ንዓኻ ዝናፍቕ፣ ንዓኻ ዝጸምእ እግዚኣብሔር ኣቦ፣ ከናፍረይ ክውድሳኻ፣ ከናፍረይ ክዕብያኻ። ከምኡ ኢሉ ዳዊት፣ "ለውሃትካ ካብ ህይወት ይበልጽ እሞ ከናፍረይ ክውድሳኻ እየን" ኢሉ። እግዚኣብሔር ይባረኽ። እስከ ወድስዎ ኣሕዋተይ፣ ኣኽብርዎ ነዚ ኣምላኽ እዚ፣ ኣግንንዎ እስከ። ምስጋና ካብ ኣፍኩም ይውፃእ፣ ምስጋና ካብ ከናፍርኩም ይውፃእ። ኣምላኽና ተመስገን፣ ነመስግነካ ኣለና በዚ ንግሆ እዚ። ክብሪ ንህበካ ኣለና፣ መስዋእቲ ምስጋናና ንዓጥን ኣለና በልዎ እስከ ኣሕዋተይ። ሃሌሉያ። ከም ዝተገብረሎም ሰባት፣ ከም ዘምለጡ ሰባት፣ ከም ዝደሓኑ ሰባት፣ ህይወት ከም ዝረኸቡ ሰባት ኣሕዋተይ። ሃሌሉያ። እዚ በረኸት እዚ ከም ዝተቐበልና ሰባት ኮይንና ንእግዚኣብሔር ንባርኮ ኣሕዋተይ። እስከ ነፍስና ትባርኮ። ንጸምኣካ ኣለና በዚ ንግሆ። ኣይትጽገብን ኢኻ ንስኻ፣ ኣይትምኖን ኢኻ ንስኻ በልዎ ኣሕዋተይ። ሃሌሉያ። ኦ ሃሌሉያ፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ምልኣኒ ብመንፈስካ። እስከ ከምኡ በልዎ ኣሕዋተይ፣ ሃሌሉያ። ምልኣኒ ብመንፈስካ። እወ ምልኣኒ፣ ምልኣኒ ብመንፈስካ። እወ ብመንፈስካ ምልኣኒ ብመንፈስካ። ደጋጊምካ ምልኣኒ፣ ደጋጊምካ መመሊስካ እውን ምልኣኒ፣ መመሊስካ። ኣነስ ኣይጸግበካን እየ፣ ኣነስ ኣይጸግበካን፣ ኣነስ ኣይጸግበካን እየ፣ ኣነስ ኣይጸግበካ። ኣይትጽገብን ወይ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣነስ ኣይጸግበካን እየ፣ ኣነስ ኣይጸግበካን፣ ኣነስ ኣይጸግበካን እየ፣ ኣነስ ኣይጸግበካን። እስከ ብሓቂ ኣይትጽገብን ኢኻ በልዎ ኣሕዋተይ። ሃሌሉያ። ዘይጽገብ ኣምላኽ። ሃሌሉያ፣ ሃሌሉያ። ንሱ ይጽገብ ንኣሕዋተይ፣ ህላውነቱ ይምላኣና። ኣሜን። መንፈሱ ይምላኣና ኣሕዋተይ። ሃሌሉያ። ብሓቂ ኣሕዋተይ፣ ብድርቀት መጺእና ብድርቀት ኣይንምለስን ኢና። ሃሌሉያ። እግዚኣብሔር ንቑሕ መንፈስ ይሃበና። ሎሚ ምንቃሕ ይኹነለይ እስከ በሉ ኣሕዋተይ። ተሲእኩም ብኣጋርኩም እግዚኣብሔር ይባረኽ። ሎሚ እግዚኣብሔር ኣቦ ጥዒመዮ ዘይፈልጥ ምትንካፍ እደሊ ኣለኹ በልዎ ኣሕዋተይ። ሃሌሉያ። ዝሰምዕ ኣምላኽ ኣሕዋተይ። ሃሌሉያ። እቲ ዘምለጠና፣ እቲ ዝጸውዓና ኣሕዋተይ፣ ካብ ድቕድቕ ጸልማት ኣውጺኡሲ ናብ ዘገርም ብርሃኑ ዘመላልሰና ዘሎ እግዚኣብሔር ይባረኽ። ካብ መንግስቲ ጸልማት ናብ መንግስቲ ፍቑር ወዱ ዘእተወና ነዚ ኣምላኽ እዚ ኣሕዋተይ፣ በቃ ሃሌሉያ። ሎሚ ጽምኣትና ይወስኽ እስከ ኣሕዋተይ፣ ቅንኣተይ ይወስኽ በሉ፣ ጽምኣተይ ይወስኽ በሉ። ሓይሊ እግዚኣብሔር ምቕባል ይኹነለይ። ኣብ ጸጽባሕሲ መንፈሱ ምምላእ ይኹነልና ኣሕዋተይ፣ ሓይሉ ምምላእ ይኹነልና። እግዚኣብሔር ይባረኽ። እቲ ዘምለጠና ኣምላኽ ሎሚ እውን ህያው እዩ ንሱ፣ እግዚኣብሔር ይባረኽ። ሎሚ ህያው እዩ እግዚኣብሔር። ኣሜን። ኣብ ህይወተይ ህያው እዩ በሉ ኣሕዋተይ። ሃሌሉያ። ሎሚ ንስኻ ህያው ኢኻ እግዚኣብሔር ኣቦ። መሊሰ እግዚኣብሔር ኣቦ ካብቲ ዘለኽዎ እናወሰኽኩ እናደመቕኩ ክኸይድ እግዚኣብሔር ንስኻ ትኽእል ኢኻ በልዎ እግዚኣብሔር። እቲ ኩሉ ዝኽእል ኣምላኽ ምሳና ኣሎ ኣሕዋተይ። እቲ ኩሉ ዝከኣሎ ኣምላኽ ኣብ ማእከልና ኣሎ ንሱ፣ እግዚኣብሔር ይባረኽ። ሎሚ ግን እግዚኣብሔር ምሕዳስ ይኹን ኣብዚ ቤት እዚ፣ ምሕዳስ ኣብ ህይወተይ፣ ምሕዳስ ኣብ ህይወት ኣሕዋተይ ይብል ኣለኹ። ኣብዚ ማሕበር እዚ ምሕዳስ ይኹን፣ ኣብዚ ማሕበር እዚ ምሕዳስ ይኹን፣ ፍንሕንሕ ይኹን እግዚኣብሔር ኣቦ። ሓይሊ ጸልማት ዘበለ ኩሉ ይወጋ እግዚኣብሔር ኣቦ። እግዚኣብሔር ዝጎትት ዘበለ፣ ንድሕሪት ዝስሕብ ዘበለ እግዚኣብሔር ሎሚ ግን እሰብሮ ኣለኹ እግዚኣብሔር። ካብዚ ማሕበር እዚ ድንዛዜ እሰብር ኣለኹ። ካብዚ ማሕበር እዚ እግዚኣብሔር ኣቦ ንስኻ ዘይትኸብረሉ ነገር ሰበርናዮ። በኢየሱስ ክርስቶስ ስም ይሰበር። እግዚኣብሔር ህዝብኻ ግን ብሓይሊ ይውጻእ። ህዝብኻ ግን ብትብዓት ይውጻእ። ህዝብኻ ግን ብእምነት ይውጻእ። ህዝብኻ ግን እግዚኣብሔር በኢየሱስ ክርስቶስ ስም እግዚኣብሔር ብሓይሊ ይጥሓስ እብል ኣለኹ እግዚኣብሔር። ንቕድሚት ምኻድ ይኹነልና ኣሕዋተይ። ነቲ ኣብ ቅድሜና ዘሎ ዓስቢ ዓወት እናረኣና ምስጓም ይኹነልና። ሃሌሉያ። ድሕረይ ዘሎ እናረሳዕኩ ኢሉ እግዚኣብሔር ይባረኽ። ነቲ ኣብ ቅድመይ ዘሎ ዓስቢ ዓወት እግዚኣብሔር ንምጭባጥ ኣሕዋተይ ሎሚ ምምጥጣር ዶ ይኹነልና? ምስጓም ይኹነለይ እስከ በሉ ንርእስኹም ኣሕዋተይ። ሎሚ ምኻድ ይኹነለይ በሉ። እግዚኣብሔር ይባረኽ። ሃሌሉያ። ኣምላኽና እሙን እዩ ኣሕዋተይ። ኩሉ ሂቡ እዩ እግዚኣብሔር ኣቦ። ንወዱ እኳ ሂቡና ኣሎ እግዚኣብሔር ኣቦ። ኩሉ ሂቡስ ንዓ ተበገስ ዝብለካ እግዚኣብሔር ይባረኽ። ሎሚ ምኻድ ይኹነልና ኣሕዋተይ። ሎሚ ምውጻእ ይኹነልና። ሎሚ ምስጋር ይኹነልና ኣሕዋተይ። ካብ ሒዝና ዘሎ ኩሉ ጥሒስና ምውጻእ ይኹነልና። ንምንታይ ኣሕዋተይ? ብሓይልና ኣይኮነን፣ ብኽእለትና ኣይኮነን። ሃሌሉያ። በቲ ሓይሊ ዝበኒ ብክርስቶስ ንኹሉ ይኽእሎ እየ ኢሉ እግዚኣብሔር ይባረኽ። ዘኽእል ሓይሊ ኣባኻ ኣሎ። ዘኽእል ሓይሊ ኣባኺ ኣሎ። ሃሌሉያ። ዘውፅእ ሓይሊ ኣባና ኣሎ። እግዚኣብሔር ይባረኽ። በቲ ሓይሊ ዝበና ኣሕዋተይ፣ ብሓይልና ኣይኮነን፣ ብክእለትና ኣይኮነን። ናይ እግዚኣብሔር መንፈስ እግዚኣብሔር የውፅእ፣ ናይ እግዚኣብሔር መንፈስ የጥሕስ እግዚኣብሔር ኣቦ። ሃሌሉያ። እቲ ብዘይንገር እህህታ ዘማልድ መንፈሱ ኣሕዋተይ፣ እዚ ኣብ ማእከልና ኣሎ ኣሕዋተይ። ኣብ ውሽጠይ ኣሎ እዚ መንፈስ እዚ በሉ እስከ ኣሕዋተይ። ምሳይ ኣሎ እዚ መንፈስ እዚ በሉ እስከ ኣሕዋተይ። ሃሌሉያ። ሎሚ እግዚኣብሔር ኣቦ፣ ሃሌሉያ፣ ዘይትጽገብ ኣምላኽ እግዚኣብሔር፣ ሓደ ሰብ እኳ እግዚኣብሔር ኣቦ ቃልካ ከይተቐበለ ካብዚ ቤት እዚ ኣይውፃእ እብል ኣለኹ። ንመዓልቱ ዝኸውን ቃል ኣለካ እግዚኣብሔር። ነዚ መዓልቲ ዝኸውን ቃል ኣለካ እግዚኣብሔር። ነዚ መዓልቲ ዝኸውን እግዚኣብሔር ዘናግፍ ህያው ዝኾነ ቃል ኣለካ እግዚኣብሔር። ቃልካ ይለቐቕ ኣብዚ ጉባኤ እዚ እግዚኣብሔር። ሓይልኻ ይለቐቕ እግዚኣብሔር ኣቦ። ብእምነት ምውፃእ ይኹነልና እግዚኣብሔር። ብእምነት ነገራት ምጭባጥ ይኹነልና እግዚኣብሔር። ኣታ እመን ጥራሕ ኣይትፍራሕ ዝብል ቃሉ እግዚኣብሔር ይባረኽ። ሃሌሉያ። እዚ ቃል እዚ ህያው ኢሎም ወይን። ሃሌሉያ። ኣነ ብእምነት ክመላለስ እየ እስከ በሉ ኣሕዋተይ። ሃሌሉያ። ኣነ ብእምነት ክመላለስ እየ። ሃሌሉያ። እስከ ንርእስኻ ኣቦ ብዙሓት ምዃንካ ፍለጥ። ሃሌሉያ። ንምድሓን ኢኻ ተጸዊዕካ፣ እግዚኣብሔር ይባረኽ። ንበረኸት ኢኻ ተጸዊዕካ፣ ንብዙሓት ንምንጋፍ ክንከውን ኢና ተጸዊዕና ኣሕዋተይ። ሃሌሉያ። እዚ ምድሓን እዚ ዝረኸብናዮ ንርእስና ጥራሕ ኣይኮነን፣ እግዚኣብሔር ይባረኽ። ንብዙሓት ሲ ንበረኸት ክንከውን፣ ንብዙሓት ንምስጋር ክንከውን፣ ንብዙሓት ንምጥሓስ ክንከውን እግዚኣብሔር ይባረኽ። ሃሌሉያ። ኦ ሃሌሉያ፣ ኣምላኽና ሃሌሉያ፣ ንሱ ህያው እዩ ኣሕዋተይ፣ ንሱ ይኽእል። ሃሌሉያ። ንእግዚኣብሔር ዶ ዝጨንቆ ነገር ኣሎ እዩ ተባሂሉ ከም ተጻሕፈ፣ ንእግዚኣብሔር ኣሕዋተይ ዝጨንቆ ነገር የለን። ሎሚ እግዚኣብሔር ኣቦ ጥዒምናዮ ዘይንፈልጥ ሓይሊ ምዕጣቕ ይኹነልና። ኣሜን። ሓይሊ ምዕጣቕ ይኹነለይ ይብል ኣለኹ። ኣታ እግዚኣብሔር እሙን እዩ ኣሕዋተይ። መንፈስ ኣምላኽካ ብእግረይ ኣተወኒ እሞ ደው ኣበለኒ ከም ዝብል ደው ዘብል መንፈሱ እግዚኣብሔር ይባረኽ። ዘበርትዕ መንፈሱ፣ ዘጥሕስ መንፈሱ፣ ዘኽይድ መንፈሱ። ሃሌሉያ። እዚ መንፈስ እዚ ይምልኣና ኣሕዋተይ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ወበልዎ ጉባኤ። ሃሌሉያ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካ። ኣይትጽገብን፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን። እስከ ምልኣኒ በልዎ። ምልኣኒ ብመንፈስካ፣ እወ ምልኣኒ፣ ምልኣኒ ብመንፈስካ፣ ምልኣኒ። ደጋጊምካ እስከ በልዎ። ምልኣኒ ደጋጊምካ፣ ምልኣኒ ወመመሊስካ፣ ምልኣኒ መመሊስካ። እግዚኣብሔር እሙን እዩ ኣሕዋተይ። በዚ ንኮ እዚ ቃል ኣምላኽ ከንብብ ከለኹ ተሰሎንቄ ንውሽጠይ ዘሐጎሶ ቃል እግዚኣብሔር፣ ነቲ ክብሪ ጎይታና ኢየሱስ ክርስቶስ ምእንቲ ክትረኽብዎ እዩ ንሱሲ ብወንጌል ገይሩ ዝጸዋዓኩም ኢሉ ኣሕዋተይ። ሃሌሉያ። ንምንታይ ክትረኽብዎ ኢሉ? እግዚኣብሔር ይባረኽ። እስከ ምሳይ በሉ ኣሕዋተይ፣ ነቲ ክብሪ ጎይታና ኢየሱስ ክርስቶስ ንበል እስከ ኣሕዋተይ፣ ምእንቲ ክትረኽብዎ እዩ። ምእንቲ ክትረኽብዎ እዩ። ንሱ ብወንጌልና ዝጸዋዓኩም ኢሉ። እግዚኣብሔር ይባረኽ። ጸዊዕና እዩ ብሓቂ ኣሕዋተይ፣ ንኽብሩ ጸዊዕና እዩ። እግዚኣብሔር ይባረኽ። ነዚ በረኸት እዚ ጸዊዕና፣ እግዚኣብሔር ይባረኽ። ተማቐልቲ ኣምላኻዊ ባህሪ ክንከውን ጸዊዕና፣ እግዚኣብሔር ይባረኽ። እንታይ ኢሉ ኣሕዋተይ ኣብ ጴጥሮስ ክዛረብ ከሎ፣ እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒቡልና ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ምዉታት ብዝሒ ምሕረትን ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ ኢሉ። ሃሌሉያ። ስም እግዚኣብሔር ኣምላኽና ይባረኽ ኣሕዋተይ። ስሙ ኣብ ማእከልና በይኑ ይግነን። እግዚኣብሔር ይባረኽ። እቲ ዝጸውዓና ኣምላኽ ንሱ እሙን እዩ። እግዚኣብሔር ይባረኽ። ሎሚ እውን ናብ መንግስቱ ኸዓ ይጽውዕ ኣሕዋተይ። እግዚኣብሔር ይባረኽ። ሎሚ ኸዓ ምድሓን ዶ ይኹን ኣብዚ ቤት እዚ? ሎሚ ምንጋፍ ዶ ይኹን ኣብዚ ቤት እዚ? ሎሚ እግዚኣብሔር ኣቦ፣ ሃሌሉያ፣ ሓይሊ ሕማም ዘበለ ዶ ይመንቁሶ? እግዚኣብሔር ይባረኽ። ደው ኢልካ ከለኻ ክትፍወስ እግዚኣብሔር ይባረኽ። ብእምነት ምፍዋስ ክኸውን ሎሚ፣ ብእምነት። ብእምነት ምድሓን ክኸውን ሎሚ ነፍሳት ከምልጣ እግዚኣብሔር ይባረኽ። ሃሌሉያ። ካብ መንግስቲ ጸልማትሲ ናብ መንግስቱ ፍቁር ወዱ ምእታው ይኹን። እግዚኣብሔር ይባረኽ። እቲ ንዓና ዝጸውዓና፣ ሃሌሉያ፣ ንኽብሩ ዝጸውዓና ኣምላኽና ንሱ ህያው እግዚኣብሔር ይባረኽ። ንሱ ህያው እግዚኣብሔር ይባረኽ። ሃሌሉያ፣ ሃሌሉያ። ንሱ ህያው እግዚኣብሔር ይባረኽ። እንታይ ኢሉሲ? ሃሌሉያ። ጎይታ እሙን እዩ ኣሕዋተይ። ሃሌሉያ። ኣባኻትኩም ምእንታኹምን ከመይ ከም ዝነበርናሲ ከምቲ ትፈልጥዎ ኢሉ፣ እቲ ወንጌል ብሓይሊ ኢሉ፣ ብሓይሊ መንፈስን፣ እግዚኣብሔር ይባረኽ፣ መንፈስ ቅዱስን ብብዙሕ ምርዳእን ከኣ እዩ እምበር ኢሉ ብቓል ጥበራስ ኣይመጻእናኩምን ኢሉ። እግዚኣብሔር ይባረኽ። ብምንታይ ኢሉ ኣሕዋተይ? ብሓይሊ መንፈስ ቅዱስ። ብሓይሊ መንፈስ ቅዱስ እዩ እዚ ወንጌል እዚ ተለቂቑ። እግዚኣብሔር ይባረኽ። እዚ መንፈስ እዚ ኸኣ ሎሚ ይርታዕ ኣሕዋተይ። ዘይተረትዐ ሰብ ምርታዕ ይኹነሉ። በዚ መንፈስ እዚ ምርታዕ ይኹነሉ። ነፍሳት ስለ ዘምልጣ ክብሪ ንህበካ ኣለና በልዎ እስከ ኣሕዋተይ። ነፍሳት ስለ ዝፍወሳ ክብሪ ንህበካ ኣለና። እስከ ክብሪ ሃብዎ ነዚ ጎይታ እዚ። እግዚኣብሔር ይባረኽ። ሃሌሉያ። ንሱ እሙን ኣምላኽ እዩ። ሃሌሉያ። ንሱ ጻድቕ ኣምላኽ እዩ። ሃሌሉያ። ኦ፣ ሃሌሉያ። ከምዚ ኢለ ዘሚረ ኣሕዋት። ካባይ ኣይኮነን ትኽእለት ኩሉ፣ ካብቲ ወሃቢ ኣቦ ናይ ኩሉ፣ የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ዘይተመርማሪ፣ የሱስ እዩ ሽሙ። ኣሜን፣ ኣሜን፣ ኣሜን። ንሞት ሰዓሪ፣ ምንም ዘይጨንቆ ዘይተመርማሪ፣ ኣሎ ሓይሊ ኣብ ውሽጠይ ዝፍልፍል ዘይዕገት ካብ ልበይ፣ ንክርስቶስ ካብ ሞት ዘተንስኦ ሎሚ እውን ህያው እዩ ይሰርሕ ኣሎ። ኣታ ህያው እዩ ሎሚ እውን። ኣታ ህያው እዩ ንሱ። እግዚኣብሔር ይባረኽ። ኣታ ህያው እዩ ኣምላኽና። ሃሌሉያ። ሎሚ እውን ይሰርሕ እግዚኣብሔር። ኦ ሃሌሉያ። ኣሎ ሓይሊ ኣብ ውሽጠይ ዝፍልፍል ዘይዕገት ካብ ልበይ፣ ንክርስቶስ ካብ ሞት ዘተንስኦ ሎሚ እውን ህያው እዩ ይሰርሕ ኣሎ። ኣታ ህያው ይብል ኣለኹ ኣነ። ኢየሱስ ህያው እዩ ንሱ። ሃሌሉያ። ሎሚ እውን ይሰርሕ፣ ሎሚ እውን ይፍውስ። ኣታ ብምጥርጣር ዝመጻእካ ዝመጻእኪ፣ ሎሚ እግዚኣብሔር ህያው እዩ። እግዚኣብሔር ህያው ይብል ኣለኹ። እግዚኣብሔር ህያው ይብል ኣለኹ። ንሱ ህያው እዩ። እግዚኣብሔር ኣይተለወጠን፣ ሎሚ እውን ኣይተለወጠን። ሃሌሉያ። ኣምላኽና ንሱ ህያው እዩ። እግዚኣብሔር ይባረኽ። ኣይተለወጠን እወ ንሱ፣ ኣይተለወጠን እወ ንሱ። ዘሎን ንዘለዓለም ዝነብርን ህያው ዝኾነ ኣምላኽ። እስከ ክብሪ ሃብዎ ነዚ ጎይታ እዚ ኣሕዋት። ሎሚ እግዚኣብሔር ብሓይሊ መንፈስን፣ ሃሌሉያ፣ ብሓይሊ ንሱ ስለ ዝራኸበና፣ ንሱ ስለ ዝድግፈና፣ ንሱ ስለ ዝረድኣና፣ ረድኤቱ ኸዓ ኣባና ስለ ዝበዝሕ ንእግዚኣብሔር ክብሪ ሃብዎ። ሃሌሉያ። ኦ፣ ንመጨረሻ እስከ ኣሎ ሓይሊ፣ ኣሎ ሓይሊ፣ ኣባኻ ሓይሊ ኣሎ፣ ኣባኻ ሓይሊ ኣሎ። እግዚኣብሔር ይባረኽ። ኣብ ውሽጠይ ዝፍልፍል ዘይዕገት ካብ ልበይ፣ ንክርስቶስ ካብ ሞት ዘተንስኦ ሎሚ እውን ህያው እዩ ይሰርሕ ኣሎ፣ ሎሚ እውን ህያው እዩ ይሰርሕ ኣሎ። ሕጂ ኸዓ እግዚኣብሔር ምስ መዘምራን ኮይኑ ኣሕዋተይ፣ ሃሌሉያ፣ ካብቲ ዘለናዮ ክብ ክንብል፣ ሃሌሉያ፣ ሰማያት ንዓና ክኽፈት። ኣሜን። ሰማያት ተኸፊቱሲ መላእኽቲ ሰማያት ክወርዱን ክድይቡን ምርኣይ ይኹነልካ። ጎንኻ ዘሎ ይትጠምት፣ ጎንኺ ዘሎ ይትጠምቲ። ነዚ ልዑል ኣምላኽ ክነምልኾ ከለና ተፈቲሕና። ኣሜን። እግዚኣብሔር ይባረኽ። ተፈቲሕና ክብሪ ክንህቦ ኢና። ሎሚ ኸዓ ሓይሊ ብመዘምራን ክልቀቕ ኣሕዋተይ። ሎሚ እግዚኣብሔር እና ኣብ ዝማሬስ እግዚኣብሔር ይዛረብ እዩ ኣሕዋተይ። ሃሌሉያ። ብዝማሬ ገይሩ ሎሚ ክዛረበና፣ ብዝማሬ ገይሩ ሎሚ ክምዕደና፣ ብዝማሬ ገይሩ ሎሚ እግዚኣብሔር ካብቲ ዘለናዮ ኣውፂኡ ኣብ በረኽቲ ከደይበና። ኣሜን። ምድያብ ክብሪ ሃብዎ እስከ ነዚ ጎይታ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ክብሪ ንኣምላኽ። እስኪ በዚ ህላውነት እዚ ኩልና ካብ ዘለናዮ ተንሲና እስኪ ንእግዚኣብሔር ክነመስግኖ ኢና። እግዚኣብሔር ይባረኽ። እስኪ ኩልና እቶም ንኽእል ካብ ዘለናዮ ተንሲና ኣእዳውና ዘርጊሕና ሃሌሉያ ንእግዚኣብሔር ክንባርኾ ኢና። ሃሌሉያ። ኦ፣ ሃሌሉያ። ነቲ ዘይጽገብ፣ ነቲ ዘይምኖ፣ መወዳድርቲ ኣልቦ ዝኾነ ኣምላኽ፣ እቲ ኣብ ዙፋኑ ኮይኑ ሎሚ መስዋእትና ንኽቕበል ሃረር ዝብል ኣምላኽ። ሃሌሉያ። እስኪ ነፍሲ ወከፍና ንቃነየሉ። ሃሌሉያ። ትፈልጦ እንዲኻ ንውሽጠይ፣ ትፈልጦ እንዲኻ ንውሽጠይ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ፣ ትፈልጦ እንዲኻ ንውሽጠይ፣ ትፈልጦ እንዲኻ ንውሽጠይ ንልበይ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ ንልበይ፣ ኣነ ከም ዘይዓግብ ብዘይ መንፈስካ፣ ኩልግዜ ጽምኣተይ የሱሰይ ኢኻ። ካልእ ከም ዘይዓግብ ብዘይ መንፈስካ፣ ኩልግዜ ጽምኣተይ የሱሰይ። እስኪ ጉባኤ ኩሉ ትፈልጦ እንዲኻ፣ ትፈልጦ እንዲኻ ንውሽጠይ፣ ትፈልጦ እንዲኻ ንውሽጠይ፣ እወ ንልበይ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ ንልበይ፣ ካልእ ከም ዘይዓግብ ብዘይ መንፈስካ፣ ኩልግዜ ጽምኣተይ የሱሰይ ኢኻ። ብኻልእ ከም ዘይዓግብ ብዘይ መንፈስካ፣ ኩልግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንልበይ፣ ንውሽጠይ፣ ትፈልጦ እንዲኻ ንውሽጠይ፣ ትፈልጦ እንዲኻ ንውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩልግዜ ጽምኣተይ የሱሰይ ኢኻ። ካብ ዝፈልጠካ፣ ካብ ንእስነተይ፣ ንስኻ እንዲኻ ንዓይ ጽምኣተይ። ኣነ ዝደሊ ንመንፈስካ፣ ውሽጠይ ሃረርታኻ ንዘለኣለም ምርጫይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ ንልበይ፣ ካልእ ከም ዘይዓግብ ብዘይ መንፈስካ፣ ኩልግዜ ጽምኣተይ የሱሰይ ኢኻ። እስኪ ጽምኣቱ ጎይታ ዝኾነ ሃሌሉያ። ትፈልጦ እንዲኻ ንውሽጠይ፣ ትፈልጦ እንዲኻ ንውሽጠይ፣ እወ ንልበይ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ ንልበይ፣ ካልእ ከም ዘይዓግብ ብዘይ መንፈስካ፣ ኩልግዜ ጽምኣተይ የሱሰይ ኢኻ። ጽምኣትና ኢኻ እግዚኣብሔር፣ ሃሌሉያ። እደልየካ ኣለኹ ሎሚ እግዚኣብሔር፣ ሃሌሉያ። ሎሚ ንስኻ ከይተንከፍካኒ፣ ሎሚ ብኣይ ከይሓለፍካ፣ ሎሚ ብኣይ ከይተንከፍካ እግዚኣብሔር፣ በቃ ከምቲ ብሰማርያ ንምሕላፍ ግዲ ዝኾነካ፣ ሃሌሉያ፣ ብኣይ ንምሕላፍ ግዲ ይኹንካ እግዚኣብሔር። ጽምኣተይ ሃረርታይ ንስኻ ኢኻ እግዚኣብሔር። ዝደልዮን ዝብህጎን ንስኻ ኢኻ እግዚኣብሔር። ሃሌሉያ። ኣብ ሰማይ ንዓኻ ካብ ረኸብኩስ ኣብ ምድሪ ዘድልየኒ የለን ከም ተባህለ እግዚኣብሔር። እግዚኣብሔር፣ ሃሌሉያ። ጽማትና ኢኻ ንብል ኣለና። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ኣምላኽ ኣሎ ኣብ ዝፋኑ ግርማን ክብርን ተኸሊሉ፣ የሱስ ኣሎ ኣብ ዝፋኑ ግርማን ክብርን ተሰሊሙ። ብቐደሙ ንሱ ሓያል ፍጥረት ከሎ የሱስ ይበል። ብቐደሙ ንሱ ሓያል ፍጥረት ከሎ የሱስ ይበል። ብቐደሙ ንሱ ሓያል ፍጥረት ከሎ የሱስ ኣምላኽ ኣሎ፣ ኣምላኽ ኣሎ ኣብ ዙፋኑ ግርማን ክብርን ተሰሊሙ፣ የሱስ ኣሎ ኣብ ዙፋኑ ግርማን ክብርን። ጉባኤ ብሓንሳብ። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ኣይኩን ኣብ ጎነይ ኣይትፈለየኒ፣ ኣጸቢቐ እፈልጥ ከም ተዋጻኒ። ኣይኩን ኣብ ጎነይ ኣይትፈለየኒ፣ ኣጸቢቐ እፈልጥ ከም ተዋጻኒ። ጥራይ፣ ጥራይ፣ ጥራይ ኩን ኣብ ጎነይ ኣይትፈለየኒ፣ ኣጸቢቐ እፈልጥ ከም ተዋጻኒ። ኢየሱስ፣ ኢየሱስ። ኢየሱስ። ኣይትፈለየኒ፣ ኣጸቢቐ እፈልጥ ከም ተዋጻኒ። ጥራይ ኩን ኣብ ጎነይ ኣይትፈለየኒ፣ ኣጸቢቐ እፈልጥ ከም ተዋጻኒ። ስለ ዘሎኻ ንምንባረይ ኣስተማቒረዮ። ስለ ዘሎኻ ንምንባረይ ኣስተማቒረዮ። ስለ ዘሎኻ ንምንባረይ ኣስተማቒረዮ። ስለ ዘሎኻ ንምንባረይ ኣስተማቒረዮ። ዘሎኻ ንምንባረይ ኣስተማቒረዮ። ጉባኤ ብሓንሳብ ስለ ዘሎኻ ንምንባረይ ኣስተማቒረዮ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ የሱስ ኣሎ ኣብ ዙፋኑ ግርማን ክብርን ተሰሊሙ ኣምላኽ ኣሎ ኣብ ዙፋኑ ግርማን ክብርን ተሰሊሙ የሱስ ኣሎ የሱስ ኣሎ ኣብ ዙፋኑ ግርማን ክብርን ተሰሊሙ ብሓንሳብ ብቐደሙ ንሱ ሓያል ፍጥረት ኩሉ ብቐደሙ ንሱ ሓያል ፍጥረት ኩሉ ብቐደሙ ብቐደሙ ንሱ ሓያል ፍጥረት ኩሉ የሱስ ንጸልማተይ ኣብሪኻዮ ብብርሃንካ ተኪእካዮ ንጸልማተይ ንጸልማተይ ሶጊካዮ ሶጊካዮ ብብርሃንካ ተኪእካዮ ነቲ ድኩን ናለኻ የዲ ነቲ ድኩን ነቲ ድኩን ናለኻ የቲኣሌ ኣብ ሕቑኻ ነቲ ድኩን ናለኻ የቲኻኔ ኣምላኽ ኣሎ ኣምላኽ ኣሎ ኣብ ዙፋኑ ግርማን ክብርን ተሰሊሙ የሱስ ኣሎ ኣብ ዙፋኑ ግርማን ክብርን ብቐደሙ ብቐደሙ ንሱ ሓያል ፍጥረት ኩሉ የሱስ ይበል ብቐደሙ ንሱ ሓያል ፍጥረት ኩሉ የሱስ ይበል ኣይኩን ኣብ ጎነይ ኣይትፈለየኒ ኣጸቢቐ ከም ዘዋጻኒ ጥራይ ኩን ኣብ ጎነይ ኣይትፈለየኒ ኣጸቢቐ እፈልጥ ከም ተዋጻኒ ስለ ዘሎኻ ንምንባረይ ኣስተማቒረዮ ስለ ዘሎኻ ንምንባረይ ኣስተማቒረዮ ስለ ዘሎኻ ንምንባረይ ኣስተማቒረዮ ስለ ዘሎኻ ንምንባረይ ኣስተማቒረዮ ኣምላኽ ኣሎ ኣብ ዙፋኑ ግርማን ክብርን ተሰሊሙ ኢየሱስ ኣሎ ኣብ ዙፋኑ ግርማን ክብርን ተሰሊሙ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቐደሙ ፍጥረት ኩሉ ኢየሱስ ይበል ንጸልማት ሶጊካዮ ብብርሃንካ ተኪካዮ ንጸልማት ሶጊካዮ ብብርሃንካ ተኪእካዮ ነቲ ድኩን ንዓለማ የእቲኻኒ ኣብ ሕቑፍኻ ነቲ ድኩን ንዓለማ ኣእቲኻኒ ኣብ ሕቑፍኻ ነቲ ድኩን ንዓለማ የእቲኻኒ ኣብ ሕቑፍኻ ነቲ ድኩን ኣእቲኻኒ ኣብ ሕቑፍኻ ነቲ ድኩን ነቲ ድኩን ንዓለማ ኣእቲኻኒ ኣብ ሕቑፍኻ። ኣይትፈለየኒ ኣጠገበኒ ከም ተዋጽኣኒ። ሃሌሉያ። ኢየሱስ፣ ንስኻ ጥራይ ኩን ምሳና። ሃሌሉያ። ኣይትፈለየኒ ኣጸቢቐ እፈልጥ ከም ተዋጽኣኒ። ኩሉ ፍጥረት ክብሪ ይበል ይስገደልካ ኣንታ ልዑል። ኩሉ ፍጥረት ክብሪ ይበል ይስገደልካ ኣንታ ልዑል። ኩሉ ፍጥረት ክብሪ ይበል ይስገደልካ ኣንታ ልዑል። ጥበብካ ዓቢ ምኽርኻ ዘገርም ዝመስለካ የለን ሓያል ኢኻ እግዚኣብሔር። ብጥበብካ ዓቢ ምኽርኻ ዘገርም ዝመስለካ የለን ሓያል ኢኻ እግዚኣብሔር። እግዚኣብሔር ክብሪ። ሃሌሉያ። ይግባኣካ እዩ ክብሪ እግዚኣብሔር። ይግባኣካ እዩ ክብሪ እግዚኣብሔር። እስኪ ጉባኤ እልልታ ጭብጨባ ነዚ ኣምላኽ እዚ። ሃሌሉያ። ይግባኣካ እዩ እግዚኣብሔር። ይግባኣካ እዩ እግዚኣብሔር። ይግባኣካ እዩ እግዚኣብሔር። ካብዚ ንላዕሊ፣ ካብዚ ንላዕሊ ይግባኣካ እዩ እግዚኣብሔር። ድምፂ እልልታ፣ ምስጋና፣ ጭብጨባ፣ ውዳሴ፣ ክብሪ ይግባኣካ እግዚኣብሔር። ሃሌሉያ። ይግባኣካ እግዚኣብሔር። ኦ ኢየሱስ። ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። ሃሌሉያ። መሊስና ክንባርኾ ኢና ነዚ ኣምላኽ እዚ እስኪ። ሃሌሉያ። እግዚኣብሔር ዓብዪ ኣምላኽ እዩ። እስኪ ንእግዚኣብሔር በቃ ብዘለና እቲ ኣሎና እንብሎ እልልታ እንተኾነ፣ ጭብጨባ እንተኾነ፣ ሽብሸባ እንተኾነ፣ ሃሌሉያ። ዝግብኦ ንእግዚኣብሔር፣ ይበቅዕ እዩ ዝበልኩሞ ንእግዚኣብሔር፣ ሃሌሉያ። ካብዚ ንላዕሊ፣ ካብዚ ንላዕሊ እግዚኣብሔር ክኸብር ይግብኦ እዩ፣ ሃሌሉያ። እስኪ ምስ ሙዚቃ ሓቢርና፣ ሃሌሉያ። ሰይ! እምበዓንሰቦ ካብ ፈለማ ካብ ብዙሓት ክትመርጸኒ መዓስ ንዓይ ንስኻ እምበር ኣምላኻ ጸዊዕካ ገለ ሰናይ ከም ዘይብለይ እናፈለጥካ ፈቲኻኒ። ኣምላኸይ እንታይ ክብል ውሬታኻ ብዓንተቦ ማዕተቡ ካብ ፈለማ ካብ ብዙሓት ክትመርጸኒ መዓስ ንዓይ ንስኻ እምበር ኣሚንካ ኢኻ ጸዊዕካኒ። ገለ ሰናይ ከም ዘይብለይ ናፍቕካ ፈቲኻኒ። እንታይ ክብል እግዚኣብሔር፣ እግዚኣብሔር፣ እግዚኣብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። እግዚኣብሔር፣ እግዚኣብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። እልልታ ጭብጨባ፣ ሃሌሉያ። እልልታ ጭብጨባ እስኪ ንእግዚኣብሔር፣ ሃሌሉያ። ሓሳባትካ ኩሉ ግዜ ሰናይ፣ ኩሉ ግዜ ወእግዚአብሔር፣ ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ወእግዚአብሔር፣ ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ። ነዊሕ ጉዕዞ ኣጀሚርካ ዘይትሓድግ ላንጋ ላንጋ ትትኣለይ ድኻመይ ሰሙኻለይ ደም ስጋ ዝጀመርካዮ ሰናይ ግብሪ ኣምላኽ ያምን ከም ትፍጽም ክሳዕ ምጽኣት። እስኪ እንደገና ነዊሕ ጉዕዞ፣ ሃሌሉያ፣ ነዊሕ ጉዕዞ ኣጀሚርካ ዘይትሓድግ ላንጋ ላንጋ ትረድኣለይ ድኻመይ ሰሙኻለይ ደም ስጋ እቲ ኣባይ ጀመርካዮ ሰናይ ግብሪ ኣምላኸ ያምን ከም ትፍጽም ክሳዕ ምጽኣት። እንደገና እስኪ ጉባኤ ብሕብረት ነዊሕ ጉዕዞ፣ ነዊሕ ጉዕዞ ኣጀሚርካ ዘይትሓድግ ላንጋ ላንጋ ትረድኣለይ ድኻመይ ሰሙኻለይ ደም ስጋ እቲ ኣባይ ጀመርካዮ ሰናይ ግብሪ ኣምላኸ ያምን ከም ትፍጽም። ወእግዚአብሔር፣ ሃሌሉያ። ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ፣ ኩሉ ግዜ ሰናይ፣ ኩሉ ግዜ ሰናይ። ሃሌሉያ። ኩሉ ግዜ ሰናይ። ነዊሕ ጉዕዞ ኣጀሚርካ ዘይትሓድግ ላንጋ ላንጋ ትረድኣለይ ድኻመይ ሰሙኻለይ ደም ስጋ እቲ ኣባይ ምዕባይ ጀመርካዮ ሰናይ ግብሪ ኣምላኽ ያምን ከም ትፍጽም። በዓንተቦ ካብ ፈለማ፣ በዓንተቦ ካብ ፈለማ፣ ካብ ብዙሓት ክትመርጸኒ፣ መዓስ ንዓይ ርእስኻ እምበር ኣሚንካ ኢኻ ጠቢኻኒ። ገለ ሰናይ ከም ዘይብለይ እናፈለጥካ ፈቲኻኒ። ኣምላኸይ እንታይ ክብል? እስኪ ጭብጨባ፣ ጭብጨባ፣ ሃሌሉያ። ኣምላኽ፣ ዋው፣ ሃሌሉያ። ሓሳባትካ ኩሉ ግዜ ሰናይ፣ ኩሉ ግዜ ሰናይ። እግዚኣብሔር፣ እግዚኣብሔር፣ እግዚኣብሔር ሓሳባትካ ኩሉ ግዜ ሰናይ፣ ኩሉ ግዜ ሰናይ። እስኪ ከምዚ በሉ፣ ሃሌሉያ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንዓይ ዝገበሮ የሱስ ጎይታ፣ ኣብቲ ኣብ መስቀል ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንዓይ ዝገበሮ የሱስ ጎይታ። ኣብቲ ብሓንሳብ፣ ብሓንሳብ፣ ሃሌሉያ። ክንደይ፣ ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ድንቂ፣ ንዓይ ዝገበሮ የሱስ ጎይታ። ኣብቲ እንደገና እስኪ፣ ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ድንቂ፣ ንዓይ ዝገበሮ የሱስ ጎይታ። ኣብቲ ኣብ እልልታ፣ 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 ሓደ ክልተ ኢለ ወለት ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ገና ኣይወዳእኽዎ ብምስጋና ልበይ ተመላኹ። ኣሜን። ብምስጋና ልበይ፣ ብምስጋና፣ ብምስጋና ልበይ ተመላኹ። ኣሜን። ብምስጋና ልበይ፣ ብምስጋና፣ ብምስጋና ልበይ ተመላኹ። ኣሜን። ብምስጋና ልበይ፣ ብልልታ፣ ብልልታ ልበይ ተመላኹ። ኣሜን። ብልልታ ልበይ። ሓደ፣ እስኪ ሓደ ክልተ ኢለ ስራሕ ኣምላኸይ ክጸብጽቦ ጀመርኩ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ። ገና ኣይወዳእኩ። በምስጋና ልበይ፣ በምስጋና ልበይ፣ ብልልታ፣ ልልታ፣ ልልታ፣ ብልልታ ልበይ ተመላኹ። ኣሜን። ብልልታ፣ ጭብጨባ እስኪ፣ ጭብጨባ፣ ጭብጨባ ልበይ። ኣሜን። ብጭብጨባ ልበይ፣ ሽብሸባ፣ ብሽብሸባ ልበይ። ኣሜን። ብሽብሸባ። ርእሱ ጸጉሩ ጻዕዳ፣ ጻዕዳ እዩ ከም ጸምሪ። ኣዒንቱ እውን ከም ሃልሃልታ ሓዊ። ርእሱ ጸጉሩ ጻዕዳ፣ ጻዕዳ እዩ ከም ጸምሪ። ኣዒንቱ እውን ከም ሃልሃልታ ሓዊ። ኣእጋሩ ከም ዓጎሎ ዝረሰነ ኣሳሪ ሊባኖስ ይመስላ። ኣእጋሩ ከም ዓጎሎ ዝረሰነ ኣሳሪ። ዋው፣ ዋው፣ ሪኣዮ ዘይምኖ ክብሪ። ኦ ክብሪ። ሪኻዮ ዘይመኖ ግርማ። እሰይ፣ ሰይ፣ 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 ሰይ። ናይ የሱሰይ፣ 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 ሪኻዮ ዘይምኖ ክብሪ። ኦሆ ክብሪ። ሪኻዮ ዘይምኖ ግርማ። ኦሆ ግርማ። ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ። ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱስ። እስኪ ንመወዳእታ ሃሌሉያ። ርእሱ ጸጉሩ ጻዕዳ፣ ጻዕዳ እዩ ከም ጸምሬ። ኣዒንቱ እውን ከም ሃልሃልታ ሓዊ። ርእሱ ጸጉሩ ጻዕዳ፣ ጻዕዳ እዩ ከም ጸምሬ። ኣዒንቱ እውን ከም ሃልሃልታ ሓዊ። ኣእጋሩ ከም ሓመዱ ዝመሰለ ኣስራዚ ሊባኖስ ይመስላ። ኣእጋሩ ከም ሓመዱ ዝመሰለ ኣስራዚ ሊባኖስ ይመስላ። ሪኻዮ ዘይመኖ ክብሪ። ኦ ክብሪ። ሪኻዮ ዘይመኖ ናይ መን፣ ናይ መን? ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ግርማ፣ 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 ግርማ። ሃሌሉያ። እስኪ ንእግዚኣብሔር ክብሪ ሃቡ፣ ንእግዚኣብሔር ክብሪ ሃቡ። ሃሌሉያ። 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 እግዚኣብሔር ዝተመስገነ ይኹን። እግዚኣብሔር ኣምላኽ እዩ። ሃሌሉያ። የስ፣ ክብሪ ይግብኦ እዩ። ሃሌሉያ። እስኪ ኩላትኩም ኣመስግኑ ንእግዚኣብሔር። ብምንታይ ከመስግኖ እየ፣ ብምንታይ ነዚ ዓቢ ስምካ የሱስ። ኣመስግኖ። ብምንታይ ከመስግኖ እየ፣ ብምንታይ ቃላት ይሓጽረኒ ወጎይታ። ብምንታይ ከመስግኖ እየ፣ ብምንታይ ምስጋና ዘለዎ እስኪ ይሰውእ። እልልታ ዘለዎ ይሰውእ። ቃላት ከናፍር ዘለዎ ይሰውእ። ሃሌሉያ። ብምንታይ ከመስግኖ እየ፣ ብምንታይ ቃላት ይሓጽረኒ ወጎይታ። ብምንታይ ከመስግኖ እየ፣ ብምንታይ እቲ ዓቢ ስምካ የሱስ። ብምንታይ ከመስግኖ እየ፣ ብምንታይ ሃሌሉያ። ቃላት ይሓጽረኒ ወጎይታ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ። ገና ኣይወዳእክዎ ምስጋና ልበይ ተመላእኩ። ኣሜን። ብእልልታ ልበይ ተመላእኩ። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ክንደይ ግሩም እዩ፣ ክንደይ ንምግማቱ ኣዝዩ ድንቂ ንዓይ ዝገበሮ የሱስ ጎይታ ኣብቲ ኣብ ቀራንዮ ኣብ ጎል። እስኪ ሕሰቡ ውዕለት ቀራንዮ። ክንደይ ግሩም እዩ። ሳላ እታ ዕለት እዚኣ ሎሚ ኣብዚ ኣለና። ሃሌሉያ። ሳላ እታ መዓልቲ እቲኣ ኣብዚ ኣለና። ሃሌሉያ። ንዓይ ዝገበሮ የሱስ ጎይታ ኣብቲ ኣብ ቀራንዮ ኣብ ጎልጎታ። ሃሌሉያ። ክብሪ ንእግዚኣብሔር። እስኪ ብእልልታ ጭብጨባ። ሃሌሉያ። መዘምራን እግዚኣብሔር ኣብዚሑ ይባርኽኩም። ኩላትና ብዘለናዮ መንፈስ ኮይና ክንጽሊ ኢና። እግዚኣብሔር ይባረኽ። እግዚኣብሔር ሰናይ እዩ። ብፍላይ ከኣ ነታ ትጽበዮ ነፍሲ ሰናይ እዩ ይብል እቲ ቃል። እግዚኣብሔር ይመስገን። ኩላትና ንጸሊ፣ ኣብ መንፈስ ጸሎት ኮይና ንጸሊ። ሃሌሉያ። ሰናይነት ኣምላኽ ዘይምልከቶ ሰብ ኣብ ማእኸልና የለን። ምሕረት ኣምላኽ ንኹላትና ህያው እዩ። ሓሳብ እግዚኣብሔር ንኹላትና ሰናይ እዩ። ተስፋን መፈጸምታን ክበናስ ናይ ደሓን እምበር ናይ ክፉእ ኣይኮነን ይብል እቲ ቃል። Thank you, Lord. እግዚኣብሔር ሽምካ ይባረኽ። ሽምካ ልዕል ይበል። ነመስግነካ ኣሎና፣ ንባረኸካ ኣሎና። ስለቲ ንፈትዎ ህዝቢ፣ ስለታ ተወለድናላ ምድሪ ድማ ከምቲ ኩሉ ግዜ ሰንበት ንጸልዮ ንጸሊ። እግዚኣብሔር ይመስገን። ጎይታ ኣብ ምድርናን ኣብ ህዝብናን ምሕረት ክገብር፣ ሰናይ ነገር ክገብር፣ ናይ ወንጌል ግዜ ክገብር ንጸሊ። ሃሌሉያ። ቅዱስ እግዚኣብሔር ዘላለማዊ ኣምላኽና፣ ብጎይታ ብኢየሱስ ስም ነመስግነካ ኣሎና። ኩሉ ክብሪ፣ ኩሉ ምስጋና፣ ኩሉ ዕቤት፣ ኩሉ ኣምልኾ በሰዓት እዚ ናባኻ፣ ናብ ቅድሚ ዕቤት ዝፋን ጸጋኻ ነምጽእ ኣለና። እግዚኣብሔር ዘላለማዊ ኣምላኽ፣ እንሆ በዚ መዓልቲ እዚ ምሕረትካ ኣብ ነፍሲ ወከፍና ኣዕቢኻ ኣብ ቅድሚ ህላውነትካ ክንከውን፣ ብናይ ህላውነትካ ጽጋብ ክንጸግብ፣ እግዚኣብሔር ኣምላኽ ንነፍሲ ወከፍና ብምሕረትካ ናብ ህልውናኻ ስለ ዝሰሓብካና ነመስግነካ ኣሎና። ባዕሉ ሰብ ናባኻ ክመጽእ ኣይክእልን እዩ። ንስኻ ግን ትረድኦ፣ ትሕግዞ እሞ ናብኡ ናባኻ ተቕርቦ፣ ብመንፈስካ ኸኣ ተጽግቦ እሞ ከምኡ ስለ ዝኾነልና ነመስግነካ ኣሎና። እግዚኣብሔር ዘላለማዊ ኣምላኽና፣ ተኣኪብና ከም ማሕበር ድማ ንጽሊ። ስለቲ ዝገደፍናዮ ህዝብን ስለቲ ኣብ ከሉ ኣብ ፈቐዶ ፋሕ ኢሉ ዘሎ ህዝብና ጎይታ ንጽሊ ኣሎና። ነዚ ዝተበታተነ ህዝቢ፣ ኣካቢ ዝሰኣነ ህዝቢ፣ ከም ድሌቱ ዝገብር ህዝቢ፣ እግዚኣብሔር ዘላለማዊ ኣምላኽ ብፋጻ ሓይሊ ናይ ወንጌል ክትእክቦ ብየሱስ ስም ንጽሊ ኣለና። ወንጌል ተዘይኮይኑ ዝእክቦ እዚ ህዝቢ እዚ የልቦን እሞ ጎይታ፣ ድምፂ ወንጌልካ ከተስምዕ ኣብ ህዝብና እግዚኣብሔር ኣቦ፣ ናይ ምድሓን ድምፂ እግዚኣብሔር ኣቦ፣ ናይ ወንጌል ድምፂ፣ ናይ ንስሓ ድምፂ እግዚኣብሔር፣ ናይ ቃልካ ድምፂ፣ ናይ ሰማይ ድምፂ፣ ካብ ኣርያም ዝኾነ ድምፂ እግዚኣብሔር ኣብዚ ህዝቢ እዚ ክመፅእ እግዚኣብሔር ኣቦ፣ ንኹሉ ህዝቢ ዝእክብ ድምፂ ክትልእኽ እግዚኣብሔር ናይ ዘላለም ኣምላኽ፣ ህዝብና ብወንጌል ክእከብ ንጽሊ ኣለና። መርገም ህዝብና ብወንጌል ክስበር እጽሊ ኣለኹ። እግዚኣብሔር ከርተትና፣ እግዚኣብሔር ጽልእና፣ ምረትና፣ ቂምታና፣ እግዚኣብሔር ምባእስና፣ ምቅትታልና እግዚኣብሔር ኣቦየ ብወንጌል ክውዳእ ይጽሊ ኣለኹ። ብወንጌል መዕረፊ ክትገብረሉ ይጽሊ ኣለኹ። ሰብ ናብ ወንጌል ተመጺኡ ሰብ ዝኸውን እሞ ጎይታ፣ ሰብ ዝገብር ወንጌልካ ህዝብና ክዝከር እጸሊ ኣለኹ። ቅዱስ እግዚኣብሔር ዘለዓለማዊ ኣምላኽ፣ ሰላምን ደሓንን ክትበና እሞ እግዚኣብሔር ኣቦየ፣ ህዝብና ድሒኑ ክንሪኦ ንጸሊ ኣለና። ጎረባብቲ ሃገርና ኩለን ሰላም ክኾነለን ንጸሊ ኣለና። ኢትዮጵያ ሰላም ይኹነላ ይብል ኣለኹ። ትረጋጋእ እግዚኣብሔር ሰላም የምጽኣላ። ናይ ዓሌት ባእሲ እግዚኣብሔር ኣቦየ፣ ናይ ዓሌት ዝኾነ ኩሉ ውግእ እግዚኣብሔር ካብ ቤትካ ይውጻእ፣ ካብቲ ሃገርካ ይውጻእ ንብል ኣለና። ንግብፂ ሰላም ግበረላ፣ ንጅቡቲ ሰላም ግበረላ፣ ንሶማልያ ሰላም ግበረላ። ሰላም ኣብ ሱዳን ይኹን ንብል ኣለና። ኣብ ኬንያ ዩጋንዳ ይኹን ንብል ኣለና። ኣብቲ ዞባቲ ናይ ሰላም ድምፂ፣ ናይ ወንጌል ንፋስ ክነፍስ ንጽሊ ኣለና። ኣብቲ ከባቢ ደም ጸሚኡ ሕንፍሽፍሽ ደልዩ ዝዝንቢ ዘበለ ኩሉ ናይ ጸልማት ሓይሊ፣ ናይ ኣጋንንቲ ሓይሊ ብኢየሱስ ስም ብስምካ ዝተወግአ ይኹነ፣ ብስምካ ዝተረግመ ይኹነ። እግዚኣብሔር ዘላለማዊ ኣምላኽ፣ ኢድካ ነቲ በራሪ ገበል ወግኣቶ፣ ሰማያት ብመንፈስካ ይጸሪ ተባሂሉ ከም እተጻሕፈ፣ ነዚ ኣብዚ ከባቢ ዝዝንብል መንፈስ ኢድካ ክትረኽቦ ንጽሊ ኣለና። ሴፍካ ክትረኽቦ ንጽሊ ኣለና። በኢየሱስ ስም ዝተወግአ ይኹነ፣ በኢየሱስ ስም ዝተወግአ ይኹን እብል ኣለኹ። ጎይታ፣ እቲ ህዝቢ ይዕረፍ፣ ኣብቲ ከባቢ ዘሎ ህዝቢ ይዕረፍ። ጎይታ፣ ሰላም ይኹነሉ፣ ደሓን ይኹነሉ። ስለ ካልጋሪ፣ ስለ ኣልበርታ፣ ስለ ካናዳ ንጽሊ። እዚ ንቕመጦ ህዝቢ እውን እግዚኣብሔር ክባረኽ፣ እዛ ሃገር እዚኣ ሰላም ክኾነላ ንጽሊ ኣለና። ብኹሉ ንስኻ ከተረጋግእ፣ ዘይናትካ ዘበለ ብምሉእ እግዚኣብሔር ኣቦየ፣ ኩሉ ደው ክብል እግዚኣብሔር ኣቦየ፣ ወንጌል ድማ ብሓይሊ እግዚኣብሔር ክገስገስ ኣብ ካናዳ ብኢየሱስ ስም ንጽሊ ኣለና። ስለ ኩሉ ነገር ነመስግነካ። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ስም። ኣሜን። ሃሌሉያ። ድሙቕ ዕልልታ፣ ድሙቕ ጣቕዒት ነዚ ጎይታ ዘይሃቦ። ጸሎት ዝሰምዕ ኣምላኽ፣ ሰናይ ዝገብር ኣምላኽ፣ ክብሪ ንኣምላኽ ይኹን። የሱስ ጎይታ እዩ። እስኪ እግዚኣብሔር ይመስገን። እንኳዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። እግዚኣብሔር ይባርኽኩም። ካብ ዘለናዮ ብድድ ንበል እሞ ንሓደ ክልተ ሰብ ሰላም ንዓኻ ይኹን ኢልኩም ብድድ ኢልኩም እግዚኣብሔር ይመስገን። ሰላም ንዓኻ ይኹን። ሰላም ንቤትካ ይኹን። ሰላም ንዘለካ ይኹን። ሰላም ንዓኻ ይኹን በሎ። ድምፂ ሰላምታኺ ምስ ሰማዕኹ እቲ ህፃን ኣብ ከርሰይ ብሓጎስ ተሰራሰረ ከም ዝበለት ብኢየሱስ ስም ሰላም ይኹን እብል ኣለኹ። ኣብ ኩሉ ነፍሲ ሰላም ይኹን፣ ኣብ ጥዕናኹም ሰላም ይኹን፣ ኣብ ቤትኩም ሰላም ይኹን፣ ኣብ ትሕዝቶኹም ሰላም ይኹን፣ ኣብ ሓዳርኩም ሰላም ይኹን ብኢየሱስ ክርስቶስ ስም። ሰላም እግዚኣብሔር ኣምላኽ ኣብ ልብኹም ይግዛእ። ሰላም እግዚኣብሔር ኣምላኽ ኣብ ልብኹም ይግዛእ። ሰላም እግዚኣብሔር ኣምላኽ ኣብ ልብኹም ይግዛእ። እቲ ንኹሉ ኣእምሮ ንኹሉ ልብን ክሓልፍ ዝኽእል ናይ እግዚኣብሔር ሰላም ድማ ንልብኹምን ንሓሳብኩምን ብክርስቶስ ኢየሱስ ገይሩ ክሕልዎ እግዚኣብሔር ይመስገን። ሰላም ንዓኹም ይኹን። ሰላም እግዚኣብሔር ኣብ ቤትኩም ይግዛእ። ሰላም እግዚኣብሔር ኣብ ህይወትኩም ይግዛእ። ብሽም የሱስ ናይ ሰላም ኣምላኽ ይባርኽኩም እብል ኣለኹ። ኢየሱስ ጎይታ እዩ። ሰላም ዝኸበረ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እዚ ጴንኤል ቤተክርስትያን እዩ ዝበሃል። ንመጀመርታ ግዜ ኣብ ማእኸልና ምሳና ክግልገል ዝመፀ ሰብ ተደኣ ኣሎ፣ እግዚኣብሔር ይባረኽ። ፅቡቕ ልማድ ኣሎና፣ ዌልካም ናይ ምባል። ስለዚ ዝኾነ ሰብ ኣብ ማእኸልና ጋሻ ተደኣ ኣሎ፣ ኣብ ዘለኻዮ ወይ ኣብ ዘለኽዮ ንምልክት ኢድካ ኢድኪ ርእኒ እሞ ሰላም ክንብል ደስ ይብለኒ። እግዚኣብሔር ይባረኽ። ኤኒዋን ፈርስት ካመር፣ ንመጀመርታ ግዜ ዝመፀ ሰብ። ሓፍተይ፣ ጎይታ የሱስ ይባርኽኪ። መን ክብል ሽምኪ፣ ካበይ ከም ዝመጻኺ? ለተብርሃን። ካበይ ኢኺ መጺኺ ለተብርሃን? ካብ ካልጋሪ ወይ ካበይ? ካብ ዓድና። ካብ ካልጋሪ እያ መጺኣ ለተብርሃን። ኣምላኽ ይባርኽኪ። እንኳዕ ደሓን መጻኺ ለተብርሃን ሓፍተይ። ካልእ ጋሻ ዝኾነ ሰብ? ኤኒዋን? ጎይታ ይባርኽኪ። ካበይ መጺኺ ሽምኪ? ቤቴል። ካበይ? ካብ ካልጋሪ። ቤቴል ካብ ካልጋሪ። ሓወይ፣ መን ክብል ሽምካ፣ ካበይ መጺኻ? ሮቤል። ካበይ ኢኻ ሮቤል? ሮቤል ካብ ዱባይ። ዌልካም ሮቤል። ልዋም በዓልቲ ቤቱ ንሮቤል ካብ ዱባይ። ጎይታ ይባረኽ። ሮቤል፣ ልዋም፣ እንኳዕ ደሓን መጻኹም። ጎይታ ይባርኽኩም። ካልእ ሰብ ኣለና ድዩ? ሕልፍ ከይብል። መን ክብል ሽምኪ፣ ካበይ መጺኺ? ሓግዙኒ እስኪ ክሰምዓ። ስላስ ካበይ? ካብ ካልጋሪ። ስላስ ድማ ካብ ካልጋሪ። ጎይታ ይባርኽኪ። ስላስ፣ ኣምላኽ ይባርኽኪ። ዌልካም። ትማሊ ጎይታ ዝተቐበለ ድማ እዚ ብሩኽ ሓውና ኣብ ቅድሜና ኣሎ። እስኪ ኣጣቐሉ ብርሂን ሓውና። ብርሂን ኣምላኽ ይባርኽካ። ከመይ ሓዲርካ? ጽቡቕ ለይቲ ሓዲርካ? ክብሪ ንኣምላኽ። እስኪ ንጎይታ ክብሪ ሃቦ። ሃሌሉያ። ትማሊ ጎይታ ተቐቢሉ ካብ ማእሰርቲ ናይ ኣጋንንቲ ኸዓ ተፈቲሑ፣ ሰላም ሓዲሩ ማእኸልና ኣሎ። ንኣምላኽ ስብሓት ይኹኖ። ያ። ካልእ ጋሻ ማእኸልና እንተ ደኣ ኣሎ ስግር ከይበልኩ፣ ሓፍተይ ጎይታ ይባርኽኪ። ኣልማዝ ካብ ኡጋንዳ፣ ጎይታ የሱስ ይባርኽኪ ኣልማዝ። ዌልካም ኣልማዝ ሓፍተይ። ናይ መወዳእታ ዕድል ከይሰገርኩ ከለኹ፣ ምናልባት ብዙሕ ህዝቢ ስለ ዘሎ ከየርእየኩም ስለ ዝኽእል። እሺ፣ እግዚኣብሔር ይባርኽኩም። እዚ ጴኒኤል ቤተክርስትያን ይበሃል። ሰሙናዊ ዘለና መደባትና ከፋልጥ እየ። ቅድሚ ምፍላጥና ግን ዘለናዮ መደብ ንምድሓን ነፍሳት ዘተኮረ ብዛዕባ ወንጌል ዘመልከተ ኮንፈረንስ እዩ ዘለና። ካብ ዓርቢ ዝጀመረ፣ ዓርቢ ብእንግሊዝኛ ንደቅና እንግሊዝኛን ትግርኛን እግዚኣብሔር ይመስገን ጥዑም ዝኾነ ግዜ ነይሩና እዩ። መንፈስ ቅዱስ ድማ ንደቅና እንዳሓለፈ ብብዙሕ ነገር ይትንክፎም ነይሩ። እግዚኣብሔር ይመስገን ብዙሕ መልእኽቲ ይመጸሎም ነይሩ። ደቅና ክተባብዑን ክበራትዑን ጽቡቕ ግዜ ኮይንና እግዚኣብሔር ይመስገን። ከምኡ እውን ትማሊ እግዚኣብሔር ይባረኽ፣ ሓውና ጎይታ ተቐቢሉ ሓሙሽተ ሰባት ድማ ካብ ማእሰርቲ ናይ ኣጋንንቲ ተፈቲሖም። ከምኡ እውን ብዙሓት ሰባት መልእኽቲ ካብ ኣምላኽ መጺዎም ቃል እግዚኣብሔር መጺልና ተበራቲዕና። እዚ ኩሉ ዝገበረ ኣምላኽ እዩ እሞ እስኪ ድሙቕ ጣቕዒትን ድሙቕ ዕልልታን ነዚ ጎይታ እዚ። ሰብ ኣብ ማእኸልካ ካብ ምድሓን ክድሕን ከሎ ክትሪኦ፣ ካብ መናፍስቲ ዓለም ክናገፍ ከሎ ክትሪኦ፣ ካብ ዝዓቢ ነገርሲ እንታይ ኣሎ? እግዚኣብሔር ይመስገን። ስለዚ ኣምላኽ ዝተሓጎሰሉ ነገር እዩ እሞ ኣብ ማእኸልና ዝኾነ፣ ስለዚ ከዓኒ ንኣምላኽ ክብሪ ይኹኖ። ስለዚ ሎማዓንቲ ምሸት እውን እቲ ጉባኤና ቀጻሊ እዩ። መንእሰያትና ዘመልከተ ሰዓት 5 ዝጅምር፣ ግን ንኹላትና ድማ ዕዱማት ኢና። ናይ ጸሎት ግዜ ክህልወና እዩ። ስለዚ you are most welcome። ምሸት ሰዓት 5 እውን ክትካፈሉ ማለት እዩ። እግዚኣብሔር ይመስገን። ሰሙናዊ ዘለና ኣገልግሎት እዚ ዝመስል። ረቡዕ ኩሉ ግዜ ናይ ወንጌል ኣገልግሎት ቲም ኣለውና። ወንጌል ሒዞም ናብዛ ከተማ እዚኣ ዝወፍሩ ሰባት ኣለዉ። ስለዚ እቲ ወንጌል ንኹላትና ሓላፍነትና ስለ ዝኾነ ኩላትና ኣብዚ ክንሳተፍ ንኽእል ኢና። ቀዳም ካብ ሰዓት 5 ክሳብ ሰዓት 8 ናይ ጸሎትን ናይ ቃል ኣምላኽ ግዜ ኣሎና። You are invited here። ጎይታ ይባርኽኩም። በሰዓት እዚ ኣብ ካልእ ማንም ክትህልዉ ከም ቤተክርስትያን ኣይንፈቕደልኩምን ኢና። ኣብዚ ክትህልዉ ኢና ንደሊ። መጺኹም ስለ ህይወትኩም፣ ስለ ቤተክርስትያን፣ ስለ ጥፍእ ህዝቢ፣ ስለ ሃገርና፣ ስለ ኩሉ ንጽልየሉ ሰዓት እዩ። መጺኹም ክትጽልዩ highly encourage ንገብረኩም ማለት እዩ። ሰንበት ኣብ ሰለስቲኡ ሽፍት ካብ ሰዓት 9 ዝጅምር ቀዳማይ እብረትና፣ ካልኣይ እውን ሰዓት 11 ፈረቓን ዝጅምር ካልኣይ እብረ፣ ሳልሳይ ድማ ሰዓት 5 ዝጅምር ኣሎ። ኣብ ዝጠዓመና ግና ብግዜ ግን ንምጻእ። ጎይታ ይባረኩም። ዘገም እንዳበልና ደይኮነስ ብግዜ ግን ንምጻእ። ንንጉስ ቀዲምናዮ ንእቶ ናብዚ። እግዚኣብሔር ይባረኽ። ሰሉስ ናይ ሆም ሴል፣ ሰሉስ ናይ ዙም ጸሎት እዩ ዘለና። እዚኣ ኸዓ ጥዕምቲ ንግሆ ወጋሕታ ሰዓት 5 ፈረቓን እያ። ዙም ክፍት ኣቢልካ ኣቲኻ ምጽላይ ጥራይ እዩ። ካልእ ምንም ነገር ኣይትሓትትን እያ። ስለዚ ቅድሚ ስራሕ ምኻንና፣ ቅድሚ ትምህርቲ ምኻንና፣ ቅድሚ ንሰብ ሓደርካ ምባልና፣ ተንበርኪኽና ግን ኣብ ቅድሚ እግዚኣብሔር፣ እዚ ኩሉ ግዜ ክንገብሮ ይግብኣና እዩ። ግን ከም ሕብረት ድማ ሰሉስ ሰዓት 5 ፈረቓን ዙም ክፍት ኣቢልና ንእቶ። እግዚኣብሔር ይባረኽ። ጸሊና፣ ጸጋ ተኻፊልና፣ ጸጋ ተመቒልና ንውፈር። እግዚኣብሔር ይመስገን። ስለዚ ናይ ዙም ጸሎት ኣሎ። ከምኡ እውን ዓርቢ እሳ ሰዓት 5 እያ ትጅምር፣ ንደቂ ኣንስትዮ ጥራይ እያ እሳ። ስለዚ ደቂ ኣንስትዮ ዘበልክን ኩልኽን ድማ ዓርቢ ልክዕ ሰዓት 5 ክሳብ 6 ክትካፈላ ትኽእላ ኢኽን። ዓርቢ ናይ ደቅና ኩሉ ግዜ ካብ 13 ዓመት ንላዕሊ ዘለዉ ናይ እንግሊዝኛ መደብ ኣለዎም። ስለዚ ኩላትና ልዕሊ 13 ቆልዑ ዘለውና ናብዚ መጺና ዋጋ ንኽፈለሎም ድሮብ ንግበሮም፣ ንዖም ዝኸውን መኣዲ ስለ ዘሎ ማለት እዩ። ኣምላኽ ይመስገን። መጽናዕቲ መጽሓፍ ቅዱስ ኣኣብ ቦትኡ ኣለና፣ ኣብ 10 ዝኸውን ቦታ ኣለና። ኩልኻትኩም ክትጥርነፉ ኢና ንደሊ፣ ምኽንያቱ በዚ ንሰንበት ጥራይ ከነገልግለኩም ስለ ዘይንኽእል። ኣብ ሚድ ዊክ ድማ ረኺብና ዋን ቱ ዋን ማለት እዩ። ኣብ ሆም ሴል ክትረኽበኩም ከዓ ስለ ንደሊ ኩልኻትኩም ሆም ሴል ክትጥርነፉ ብፍቕሪ ኣምላኽ። ዘይተጠርነፍኩም ሕቶትና፣ ዊክደይስ ዊክኤንድስ ኣለና፣ ቀትሪ ምሸት ኣለና፣ ንዓኹም ጥዕም ዘበለ ከነእትወኩም ንኽእል ኢና ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ፍልይ ዝበለ መተንባህታ ዘለኒ፣ ጽባሕ ቀዳም ሰዓት 2 ፈረቓን ማለት እዩ። ናይ ደቂ ኣንስትዮ እታ ትራኸባላ ናይ ፕሮግራም ግዜኽን እያ ትኸውን። ስለዚ ኣዴና ማማ ለተንጉስ በቲ መዓልቲ እቲ ናይ ነዊሕ ዓመት ናይ ሓዳር ተመክሮ ዘለዋ ኣዝያ ንፈትዋ ኣዴና በቲ መዓልቲ እቲ ምሳኽን ግዜ ከተሕልፍ እያ ማለት እዩ። ስለዚ ኩልኻትክን ደቂ ኣንስትዮ ጽባሕ ቀዳም ልክዕ ሰዓት 2:30 ምርኻብክን ኣብዚ ቦታ እዚ ክኸውን እዩ ናይ ደቂ ኣንስትዮ ማለት እዩ። ሓሙስ ሓሙስ ናይ ባይብል ኮሌጅ ቤት ትምህርቲ ከም ዘለና ምስቲ ኩሉ ግዜ ንህቦ ማለት እዩ። ሓሙስ ሓሙስ ድማ ገለ ኮርሳት ፒክ ፒክ እናገበርና ንምህር ኣለና ማለት እዩ። ስለዚ ኣብ ዝሓለፈ ግዜ ንክልተ ወርሒ ዝኸደት ብዛዕባ ባይብል ሰርቬይ ወይ ከዓ ባይብል ባዮግራፊ ሓሙስ ሓሙስ ነይሩ። ብዙሓት ሰባት ተኸታቲሎም ኣለዉ። ሕጂ ድማ እሳ ተወዲኣ ሓድሽ ትምህርቲ ካብ ዕለት 21 ሰፕተምበር ናይዚ ወርሒ እዚ ክሳብ ኦክቶበር 19 ዝጸንሕ ሓሙስ ሓሙስ ናይ ባይብል ትሬኒንግ ግዜ ክህልወና እዩ። ስለዚ ኣብ ልቢ መሪሕነት ብዝብል ኣርእስቲ ነዚ ሓሙስ ሓሙስ ክንመሃር ኢና። ስለዚ ኩልኻትኩም ክትምዝገቡ ብጣዕሚ ሪከመንድ ንገብር ማለት ወይ ድማ ነተባብዓኩም። ስለዚ ኣብ ገዛ ወይ ኣብ ፓስተር ሙሴ እናመፀኹም ክትምዝገቡ ትኽእል ኢኹም። ልቢ መሪሕነት ብሓውና ኣኽሊሉ እዩ ክወሃብ እቲ ትምህርቲ። ስለዚ እቲ መደብ ንጠቐመሉ ንዓና እዩ ተኸፊቱ። እግዚኣብሔር ይመስገን። ኣምላኽ ይባርኽኩም። ኩሉ ግዜ ኣገልገልቲ ክመፁና ከለዉ ምስ ኣገልገልቲ ግዜ ክንሕልፍ ንደሊ ኢና። እንተኾነ ግን እቲ ግዜ ሕፂር ስለ ዝኾነ ኣይከኣልን ንኩላትና። ግን ናይ ፍቕሪ ህያብና ግና ብምሃብ ግና ፍቕርና ክንገልፀሎም ግና ስለ ዝከኣል ትማሊ ተነጊሩና ኣሎ። ስለዚ ሎማዓንቲ ናይ ፍቕሪ ህያብና ንሓውና ከነሰንዮ ከለና ክኾነና ምእንቲ ክንእክብ ኢና። ምናልባት ካሽ ኣየምፀኹን ኣይተዳለኹን ትብሉ ሰባት ተዳ ኣለኹም፣ ብካሽ ብሜሽን ክንህብ ስለ ንኽእል፣ ብቸዝ ሜሽን ክንህብ ስለ ንኽእል፣ ብካርዲ ክንጥቀም እውን ንኽእል ኢና ማለት እዩ። ስለዚ ጎይታ ይባርኽኩም። ሕጂ ሞባእናን ዕሽርናን ናይ ፍቕሪ ህያብናን እንእክበሉ ግዜ ምስ ዲያቆን ግርማይ ክንጽሊ ኢና። ሃሌሉያ። ንጸሊ በሉ ኣሕዋት። ኣልፋን ኦሜጋን መወዳእታን መጀመርታን ዘይብልካ ህያው እግዚኣብሔር ኣምላኽ፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ስለ ትዕቤትካ ተመስገን። ካብ ኩሉ ኣኻኺብካ ናብዚ ናብ ኣምልኾ ስለ ዘቕረብካና ነመስግነካ ኣለና። ከምቲ ቃልካ ዝብሎ፣ ባርኹ ክትባረኹ፣ ዘርኡ ክትዓጽዱ ኢኻ ትብል እሞ፣ ብዘይ ዘርኢ እውን ዓጺድ ስለ ዘይከውንስ፣ ንሕና ንዘርእ ኣለና፣ ንስኻ ኸኣ ከተዕጽደና እሙን ኢኻ። ቃልካ ከምኡ እዩ ዝብል። ካብ ቃልካ ዝሓልፍ እውን ሰማይን መሬትን ክሓልፍ ስለ ዝቐልል፣ ኩሉ ክብሪ ንወድኻ የሱስ ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ፣ ኣሜን። ከመይ ጸኒሕኩም? ከመይ ጸኒሕኩም? ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ሕጂ ናብ ቃል እግዚኣብሔር ክንሓልፍ ኢና። እግዚኣብሔር ይመስገን። ቅድሚኡ ግና ንዝተወሰኑ ሰባት ከመስግን ፍቐዱለይ። እግዚኣብሔር ይባረኽ። ኣብዚ ዝሓለፈ ሰመር ጁላይ ኦገስት ብፍላይ ድማ ንመናእሰያት ፕሪቲን ንዘለዉ ንሸሞንተ ሰሙን ቀዳም ቀዳም ክነፃውቶም ከምኡውን ድማ ሓቢርናዮም። ሰክሰስ ፎር ቲንስ ትብል መፅሓፍ ሲ ሓቢርና ኣንቢብና። ነዚኣ ዝገበሩ ኣሕዋትና ሳሲ፣ እዮብ፣ እግዚኣብሔር ይባረኽ፣ ከምኡውን ድማ ኣቤላ፣ ንያት፣ ኤደን፣ ነዚኦም እስኪ ሓንሳእ ቴንክ ዩ በሉለይ። እግዚኣብሔር ይባረኽ፣ እግዚኣብሔር ይባርኩም። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ከምኡውን ድማ ከም ዘነግረና ኣንተወይ እዛ ሓሙስ ሓሙስ ሓፂር ኮርስ ንምሃር ኣለና። ስለዚ ኣብዛ ትቕፅል ዘላ ድማ ከምቲ ኣንተወይ ዝተነግረና ሲ ኢንከሬጅ ገብረኩም ኣነ እውን ደጊመ ግዜና ንጠቀመላ። ሓሙሽተ ሰሙን እያ። እግዚኣብሔር ይባረኽ። መፂና ንምሃር። ክብሪ ንኣምላኽና ይኹን። ሕጂ ግዜ ከይወሰድኩ ናብ ቃል እግዚኣብሔር ክንሓልፍ ኢና። ኣብዚ ግዜያት እዚ ዘገልግለና ዘሎ ነቢይ ምስጉን እዩ። ነቢይ ምስጉን ኢንትሮዳክሽን ዘድልዮ ኣይኮነን። ደጋጊሙ ብዙሕ ግዜ ናብ ቸርችና መፂኡ ኣሎ። ምናልባት ግና ሓድሽ ንዝኾንኩም እግዚኣብሔር ይመስገን፣ ከምቲ ብዙሕ ግዜ ክምስክር ከሎ ከም ዝነግረና ፍኖተ ብርሃን ኣስመራ ናብ ጎይታ መፂኡ እግዚኣብሔር ይባረኽ። ዳሕራይ ድማ ኣብ ኣገልግሎት ጀሚሩ ሙሉ ወንጌል ኣብ ዓሰብ፣ ኣብ ኣዲስ ኣበባ፣ ኣብ ሰሊሆም ቤተ ክርስቲያን ድማ ዱባይ፣ ኣብዚ ቀረባና ድማ ኤድመንተን ኣብ ረህቦት ቤተ ክርስቲያን፣ ሕጂ ድማ ኣብ ቶሮንቶ ከረን ጽዮን ቤተ ክርስቲያን እዩ ዘገልግል። እግዚኣብሔር ይመስገን። ኣብ መጽሓፍ ቅዱስና ትፈልጡ ዲኹም፣ ኣብ ግብረ ሐዋርያት ምዕራፍ 8 እዩ ንመጀመርያ ግዜ ሰባት ካብ ሓደ ቦታ ናብ ሓደ ቦታ እናኸዱ ከገልግሉ ንርኢ ማለት እዩ። ዝሓውና ድማ ብዙሕ ቦታታት ከምኡ እንዳዞረ የገልግል እዩ። እግዚኣብሔር ይመስገን። ንመጀመርያ ግዜ ካብ ኢየሩሳሌም ዘላ ቤተ ክርስቲያን ሲ ናብ ሰማርያ ክልተ ሐዋርያት ተላኢኾም፣ ጴጥሮስን ዮሃንስን። ኣብ ሰማርያ ብዙሕ ጽቡቕ ይኸውን ነይሩ። ፊልጶስ ወንጌል ሰቢኹ ኣብታ ከተማ እቲ ሓጎስ ኮይኑ ምድሓን ኮይኑ ብዙሃት ተጠሚቖም። እቲ ሲምዖን ዝበሃል ጠንቋሊ ኸማን ከይተረፈ ሲ መፅዩ። ግና ዮሃንስን ጴጥሮስን ድማ ምስ መፁስ ኣብቲ ጽቡቖም ሲ ካልእ ጽቡቕ ተወሲኹ፣ ምልኣት መንፈስ ቅዱስ ኮይኑ ጽቡቕ ነገር ኮይኑ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ኣብቲ ጽቡቕና ካልእ ጽቡቕ ክውሰኸልና እዩ። ምድሃን ክኸውን እዩ። እግዚኣብሔር ይባረኽ። ብመንፈስ እግዚኣብሔር ክንነቃቃሕ ኢና። ሓይሊ እግዚኣብሔር ኣብ ህይወትና ክግለጽ እዩ። ከምኡ ዶ ተኣምኑ ኢኹም? ከምኡ ይኹነልኩም፣ ከምኡ ይኹነልና። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እስኪ ሕጂ ንባርያ ኣምላኽ እግዚኣብሔር ይባረኽ፣ ነቲ ኣብ ውሽጡ ዘሎ ጸጋ ናይ እግዚኣብሔር ነገር ብኣኽብሮትን ብምቕባልን እግዚኣብሔር ይባረኽ። ካብ ዘለናዮ ሓፍ ክንብል ኢና እሞ ናብዚ ክጽውዖ እየ። ብጣዕሚ ኢና ንፈትወካ ነቢይ ምስጉን። ክብሪ ንኣምላኽና ይኹን። ሃሌሉያ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ውይ፣ እዚ ድዩ? እዚ ኩሉ ዝዝረበሉ ዝነበረ፣ ውይ፣ እዚ ድዩ? እዚኣ እያ በቃ። ምስግና ማለት እዚ እዩ። ሓደ ግዜ ኣብ ሓደ ቦታ ከምኡ ቆጸራ ተቖጺረ እንዴ፣ በቃ ክመጽእ እዩ፣ ገለምታት ሒዝኩሞ መጹ ናብ ኣገልግሎት ተባሂሉ። ሽዑ ርኢ፣ ኣብቲ ጥቕኡ ኮፍ ኢለስ ሰብ እጽበ። ተጸቢ፣ ተጸቢ፣ ተጸቢ ክኸይድ ክደሊ ከሎ፣ እስኪ ክሓቶ፣ እዚ እኮ ዝደልየኒ ዘሎ ክኸውን ይኽእል። ሰብ ዲኻ ትጽበ ዘለኻ ኢለ፣ እወ። ምስግና ድበሃል፣ እወ። ኣነ እየ እኮ እሞ። ዋ፣ እስኻ ዲኻ ኢልኒ። ስለዚ ሲ ጸጋ ኣምላኽ ከም ዘገልግል ኢኹም ትርእይዎ። ብጸጋ ኣምላኽ ከም ነገልግል። ሃሌሉያ! ብሓቂ እግዚኣብሔር ክባረኽ ክምስገን ዝግብኦ እዩ። ብኣና ብንኣሽቱ ኣብ ዓይኒ ሰብ እኳ ቁጽሪ ዘይንኣቱ፣ ነገር ግን ንሱ ውሉደ ኢሉ ዝጸውዓና፣ ኣኽቢሩ ዝሓረየና፣ ኣኽቢሩ ክጥቀመልና ዝፈተወ፣ እሙን ገይሩ ቆጺሩ ንኣገልግሎቱ ስለ ዝሾመና፣ ህይወትና እግዚኣብሔር ስለ ዝተረከበ፣ እስኪ ነዚ ጎይታ እዚ ኣመስግኖ። ጎይታ ይባረክ። ሃሌሉያ! ክብሪ ንኣኻ ይኹን ጎይታ። ክብሪ ንኣኻ ይኹን ጎይታ። ክብሪ ንኣኻ ይኹን እግዚኣብሔር ኣምላኽና፣ ሽምካ ይባረኽ። እስኪ ኣመስግኖ በሉ ስለ ምድሓንኩም ከ፣ ስለ ምድሓንኩም ከ እግዚኣብሔር ስሙ ይባረኽ። ሃሌሉያ፣ የሱስ ስምካ ይባረኽ። ስምካ ይባረኽ። ከመይ ኢሉ ኾነለይ ንዓይ ድኹም ፈትዩ ኸቕርበኒ ዝረአን ዘይረአን ኩሉ ዝፈጠረ ከመይ ኢሉ ኾነለይ ክብለኒ ወደይ። ሃሌሉያ። ተሓጒተ ተመስገን፣ ተመስገን ኣምላኸይ። ተመስገን ኣምላኸይ። ከመይ ኢሉ ኾነለይ የሱስ ከፍቅረኒ ንዓይ ድኹም ንጹህ ፈትዩ ኸቕርበኒ ዝረአ ዘይረአን ኩሉ ዝፈጠረ ከመይ ኢሉ ኾነለይ ክብለኒ ወደየ። ተዓዊተ ተመስገን ተመስገን ኣምላኸይ። ተዓዊተ ተመስገን ተመስገን ኣምላኸይ። ተዓዊተ ተዓዊተ ሃርመናይዝ መስገን ተመስገን ኣምላኸይ። ተዓዊተ ተመስገን ተመስገን ኣምላኸይ። ከመይ ኢሉ ኾይኑለይ ብኣምላኽ ክናበብ ብስጋ ብነፍሲ ኩሉ እንዳሃበ ካብ ጸላኢ ነፍሰይ ዓወተይ ዘይፈቱ ዓወት እንዳሃበይ ናብ ሰማይ ዘእቱ። ሃሌሉያ። ተዓዊተ ተመስገን ተመስገን ኣምላኸይ። ተዓዊተ ተመስገን። ተመስገን። ክብሪ እስከ ሃቦ ነዚ ኣምላኽ እዚ። ክብሪ ይኹኖ። ሃሌሉያ። ክብሪ ንዓኻ ይኹን ጎይታ ኢየሱስ፣ ስምካ ይባረኽ። ተመስገን ጎይታ፣ ብሓቂ ውሉድ ኢልካ ስለ ዝጸዋዕካና፣ ኣቦይ ኣፍቂርካ ስለ ዘድሓንካና ተመስገን። ሃሌሉያ። እታ ንዓኻ ዝፈለጥኩላ መዓልቲ ትባረኽ ትባረኽ ዘላለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ትባረኽ ትባረኽ ዘላለም ትባረኽ። መመሊሰ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ኣበይ ከም ዝመጻኹ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ክብሪ፣ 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 ክብሪ። ኩሉ ኣሰራርሓኻ። ክኣቱ ክወፅእ ገርመኒ ክድቅስ ክትስእ ኣነስ ምድሓንካ ገርመኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ። እስኪ ተገረመ ነዚ ጎይታ እዚ ክብሪ ይሃቦ፣ ክብሪ ይሃቦ፣ ክብሪ ይሃቦ፣ ክብሪ ይሃቦ፣ ክብሪ ይሃቦ። ኢየሱስ ጎይታ እዩ። ብምድሓኑ ንእግዚኣብሔር ክብሪ ዝህብ መን ኣሎ? እንኳዕ ደሓንኩ፣ እንኳዕ ኣምለጥኩ፣ እንኳዕ መለቕኩ፣ እንኳዕ ኢየሱሰይ ሓዘኒ። እስኪ ንእግዚኣብሔር ክብሪ ሃብዎ። ጎይታ ይባረኽ። እግዚኣብሔር ኣምላኽና ስምካ ይባረኽ። እጆን መመሊስካ ብምድሓንካ ስለ ዝሰለምካና፣ ስለቲ ኣብ ህይወትና ዝገበርናዮ ኩሉ ምስጋና ንኣኻ ይኹን። እጆን ንኣኻ ዘይፈለጡ ኣሕዋትና፣ ኣሓትና፣ ብጾትና፣ ኣዕሩኽትና፣ ስድራ ቤትና ኩሉ ንስኻ ብጽሓዮም። ኣዒንቲ ልቦንኦም ክፈተሎም። ንዓኻ ዝፈልጥሉ ልቦናን ምስትውዓልን ሃቦም። ብኢየሱስ ክርስቶስ ሽም ንጽሊ፣ ኣሜን። እግዚኣብሔር ክብሪ ይህብኩም። ኮፍ በሉ። ጎይታ ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ሕድር እንተ ንብል እንደዘመርና፣ ባይዘወይ ናይ ወንጌል ግዜ ማለት ናይ መዝሙር ግዜ ማለት እዩ። ኣሰት እንዳዘከርካ፣ እዋይ ኣታ ካብኡ ከኣባ ኣውፅእኒ እዩ፣ እዋይ ጉድ ወይ ጉድ እንዳበልካ ንእግዚኣብሔር እተመስግነሉ እዛ ሰዓት ኣይሪኣ ዘለኹ። እዚኣ ባው ፓስተር። Thank you። እግዚኣብሔር ይመስገን። ስለዚስ ወይ ጉድ እንዳበልካ ተመስግነሉ መዓልቲ እዩ። እስኪ ብምድሓኑ ንእግዚኣብሔር ምስጋና ዝህብ መን ኣሎ? እንኳዕ ደሓንኩ ዝብል። ሃሌሉያ። ዘይጠዓሰላ መዓልቲ ምድሓነይ፣ ዝረኸብኩላ ቅሳነት ኣብ ልበይ፣ መግለጺ ስኢነ ንኽገልጽ ፍቕሩ፣ ናይ ብሕተይ የሱስ ኣብ ልበይ ሰፊሩ። ኣታ ኣሜን። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። ስለዚ እቲ ጀሚርናዮ ዘለና ቃል ክንከይድ እሞ ድሕሪኡ እግዚኣብሔር ከኣ ኣብ ማእከልና ሕጂ እውን ሓድሽ ነገር ኣሎ። እግዚኣብሔር ዝተመስገነ ይኹን። ምውፃእ ዝብል እዚ ናይ ወንጌል ግዜ ናይ ምውፃእ ግዜ። ጎይታ ይባረኽ። ካብ ብዙሕ ነገራት ምውፃእ፣ ካብ ማእሰርቲ ነፃ ምውፃእ፣ ካብ ዝተፈላለየ ጸላኢ ኣብ ልዕሌና ዝገበሮ ክፉእ ነገርን ሓሳብን እግዚኣብሔር ነፃ ዘውፃና፣ ከም ብምርዳእካ፣ በተሓሳስባኻ፣ በካይዳኻ ትወፀሉ ግዜ። ጎይታ ይባረኽ። ስለዚ ወንጌል ክትንክፎ ከሎ ንሰብሲ በተሓሳስብኡ፣ በረዳድኡ፣ በካይድኡ፣ ብኹለንተኑ እዩ ዝልወጥ። ንስሓ ማለት እንታይ ማለት ድዩ? ንስሓ ማለት እንታይ ማለት እዩ? ወንጌል ማለት እኮ ንጎይታን የሱስ ክርስቶስ ብንስሓ፣ ንስሓ ጌርካ ንጎይታን የሱስ ክርስቶስ ትቕበለሉ ማለት እንድዩ። ሶ ንስሓ ማለት እንታይ ማለት እዩ? ሜታኖያ፣ ግሪክ ካልእ ትውስኸልኩም ንኣኻትኩም። ስለዚ ሙሉእ ብሙሉእ ኣቕጣጫኻ ምቕያር ማለት እዩ። ናብዚ ትኸይድ ተነይርካ ናብዚ ኢኻ ትኸይድ። ሙሉእ ብሙሉእ ዳይሬክሽን ዘቐይር፣ ሙሉእ ብሙሉእ ኣካይዳኻ ዝልውጥ፣ ሙሉእ ብሙሉእ ህይወትካ ዝቕይር መስርሕ እዩ ወንጌል። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ እንድሕር ደይተለወጥና ኣለና ኣይወፀናን ማለት እዩ። ባይዘወይ ምውፃእ ማለት ክልተ ነገር የጠቓልል ኢልናዮ፣ ካብን ናብን እዩ። ስለዚ ናብ ዘይብሉ ምውፃእ የለን። ወፅአ እየ ተልካ ካበይ? ዝክር ኣብሎ። ቅድሚ ሕጂ ሓማይ ዝነበረ ሰብ ወፅአ እየ ተይሉሲ ሕጂ ግን ክሓሚ ኣይትረኽቦን ኢኻ ማለት እዩ፣ ደይኮነን? ቅድሚ ሕጂ ዝራገም ተነበረ፣ ዝፃረፍ ተነበረ፣ ወፅአ እየ ተይሉ ሕጂ ይፃረፍ ድዩ? ይባረኽ እዩ፣ ይባረኽ። ኣንተ ኣሜን። ስለዚ ካብ ናብ ኣለዎ። ገለገለ ግዜ ዝወፀና ይመስለና፣ ከምቲ ያዕቆብ ካብ እንዳላባ ካብቲ ሶርያዊስ ወፅአ ኢሉ፣ ግን ኣበይ ተረኺቡ? ኣብ ሴኬም ተረኺቡ። ኣብኡ ምስ ተረኸበኸ ብብዙሕ ነገር፣ ብዙሕ ነገር ጥዋዕዋዕ ኣቢልዎ። እግዚኣብሔር ግን መፂኡ ተንሲእካ ናብ ቤትኤል ደይብ ኢልዎ። ውፃእ፣ እዚ ይኮነን ቦታኻ ኢልዎ። ጎይታ ይባረኽ። ስለዚ ናብ ቤትኤል ከይዱ፣ ኣብ ቤት ኣምላኽ። ክብሪ ንኣምላኽ ይኹን። ሕጂ ድማ እግዚኣብሔር ይመስገን ካበይ እዩ ኣውፂእና ንዝብል፣ ንሱ ካብ ስልጣን ጸልማት ዘውፃና ናብ መንግስቲ ፍቁር ወዱ ኣእተወና። ካበይ ኣውፂእና? ካብ ስልጣን ጸልማት ዘውፃና። ሃሌሉያ። ብሓቂ ትማሊ ከምኡ እዩ ነይሩ። ኣይተገሰጸ፣ ገለ ኣይተበለ። እቲ ቃል ባዕሉ ሲ ንሱ ካብ ስልጣን ጸልማት ዘውፃና ናብ መንግስቲ ፍቁር ወዱ የእተወና ስለ ዝብል ብዙሓት እግዚኣብሔር ነፃ ይህብ ነይሩ፣ ነፃ ገብር ነይሩ። ሕጂ ድማ እቲ ነፃ ከውፅእ ከሎ ወይ ከዓ ውፃእ ክብል ከሎስ እግዚኣብሔርስ ብኸምኡ ውፃእ ኢሉ ዘውፅእ ኣምላኽ እዩ። ኣብኡ ወላ ሓንቲ ጥርጥር የለን። ግን በዚ ወገን ድማ ኣይትወፅን ኢኻ ዝብል ጎታት ግን ኣሎ። ኦ፣ በቃ ክትከይድ ደሊኻ ጎይታ ክትቅበል፣ ብራዋ፣ ፅቡቕ ውሳነ ወሲንካ ዝብለካ የለን። ዋ፣ እንታይ ፀይቕልካ? ድሓን ዶ ይነበርካ? ተፀርፈና? ንሕና ዓፅምና እኮ ፅሩይ እዩ። የሱስ ክርስቶስ ዘለዎ እዩ ዓፅሙ ፅሩይ። ኣታሕሸኮ ናብ ጎይታ ዝመፀ ይሱ መኽበሪ ዓፅሙ ዝበሃል። ኣንተ ኣሜን። ስለዚ ንዓኺ ምናልባት ኣይብሎ ክብሎ ሓሲበ ነይረስ እቶም ዝበልዎ ይኣኽሎ። ንዓኺ ግን ጎይታ፣ ንዓኻ ግን ጎይታ ዝብለካ ኣታ መኽበር ዓፅሙ። ክብሪ ንኣምላኽ ይኹን። ስለዚስ ወፂአ ክትብል ከለኻስ፣ ኦይ፣ ስቕ ኢልካ ኸይድ፣ በቃ፣ ሕራይ፣ በቃ፣ ገለ ኢሉ ድሰማማዕ ከይህሉ ይኽእል እዩ። ድሰማማዕ ተዘይሃለዎ ግን ከውፅእ ዝኽእል ሓይሊ ዘለዎ ኣምላኽ ግን ነፃ ከውፅእ እና ክኢሉ እዩ። ሃሌሉያ። ስለዚ እቲ ንመጀመርያ ዝረኣናዮ ሓንቲ ቃል ካብ መፅሓፍ ቅዱስ እዚኣ ኸነብብ። እግዚኣብሔር ይመስገን። ንሙሴ ዝበሎ፣ ሙሴ ሲ ንህዝበይ ካብ ግብፂ ኣውፂእኻ ናበይ ከተእትወለ ኢኻ? ናብታ መዓርን ፀባን እተውሕዝ ምድሪ። ስለዚ፣ ኣምላኽ እስራኤል ተገሊፅልና እዩ እሞ፣ ስለዚ ንህዝበይ ሲ ክኸይድ ሕደጎ ብለካ ኣሎ ተባሂሉ ፈርዖን ምስ ተነገረስ እልልልልልል ኢሉ ዶ ሰኒዎም? መን ኢኸ እግዚኣብሔር ኢልዎም? Thank you, Pastor። መን ኢኸ እግዚኣብሔር ማለት ሲ ዘዋርድ ዘቃልል እዩ ነይሩ። ስለዚ ስቕ ኢሉ ክገድፎም ኣይደለየን። እግዚኣብሔር ከዓ እዚ ኣይፈለጥ። ስለዚ እንታይ ኢሉ? መጀመርያ ምስ ከድክዎም ሲ መን እዩ ልኢኽካ ተበሉንስ መን ክብሎም ኢሉ ነቲ ህዝቢ። እቲ ዘለኹ እየ ዘለኹ በሎም። ኣንተ ኣምላኽ ይመስገን። እስኪ ነዚ ጎይታ እዚ ክብሪ ሃብዎ። ትማልን ሎምን ንዘለኣለም ህያው ዝኾነ ጎይታ። ስለዚ መን ክብሎም ምስ በለ ስሙ እዩ ነጊርዎም። ስሙ መን ይበሃል? እቲ ዘለኹ እየ ዘለኹ በሎ። እቲ ዘለኹ እየ ዘለኹ ናባኹም ልኢኽኒ ማለት ከዓ ዝነበረ ዘሎ ዝነብር ጎይታ ስሙ ዝተባረኸ ይኹን። ዳሕራይ ከ ቁፅሪ 19፣ ብሓያል ኢድ እንተዘይኮይኑ ንጉስ ግብፂ ክትከዱ ከም ዘይሓድገኩም ፈልጥ ኣለኹም። በቲ ኣብ ማእከላ ዝገብሮ ኩሉ ተኣምራተይ ከዓ ኢደይ ዘርጊሐ ንግብፂ ክወቕዓ እየ፣ ድሕሪኡ ድማ ክሓድገኩም እዩ። ብኸምዚ እዩ ሓዲግዎም። ስቕ ኢሉ ክሓድግ ኣይደለየ። ስለዚ ክሓድግ እኳ ተደለየ፣ ክሓድግ ድመፅሕ ኣምላኽ ግን ሓያል እዩ። ኣሜን። እሰይም ኣብርሃም ክትሪእዎ ከለኹም ውፅእ ክብል ከሎስ ስቕ ኢሉ ውፅእ። ከማን ኣብርሃም ሲ ኢለኩም ቅድም ንጎ ኣባትር ሒዙ ይወፅእ እዩ። ኣቦኡ ወዲ ሓዉ ዘራያት ገለ ክኾንዎ ማለት እዩ። ግን ክልቲኦም ኣብ መገዲ እዮም ገዲፎሞ። ኣብርሃም በይኑ ምስ ተረፈ ግን ብዘይ ዘራይ ዝመስል ኣምላኽ ግን መፂኡ ኣነ እቲ ኩሉ ዝኽእል ኣምላኽካ ኢልዎ። ስለዚ ኣነ ምሳኻ እየ እሞ ኣይትፍራሕ ኢልዎ። ኢየሱስ ጎይታ እዩ። ኣንተ ኣሜን። ስለዚ እቲ ሓደ በይኑ ሓደ ጭባጥ ወይ ከዓ ሓደ እንታይ ድባል ትግርኛ ኣሎ? ቅድም ኢለኩም ነይረ። ሓደ እንታይ? ሓንቲ እንታይ ኢለኩም? እንታይ ኢለኩም? ሓንቲ እንታይ? ፅቡቕቲ ትግርኛ ረኺበ ነይረ። እ? ሓንቲ እንታይ ትበሃል? ሓንቲ ዕማኾ። ፅቡቕ በቃ። ሓንቲ ዕማኾ ኢሉ ኣሎ። ስለዚ እሱ ትግርኛ ክእል እዩ። በቃ ሓደ ፍረ ድመስል በይኑ ዘሎ ሰብ ወፂኡ ከስልጥ ዶ ይኸውን ኢልካ ትሓስቦ? እቲ በይኑ ዝመስል ግን እግዚኣብሔር ምስኡ ስለ ዝነበረ ኣርባዕተ ነገስታት ሰይሩ። ኣታሕሸኩም። ኣብ ማእከልቶም ዝነብሮም ህዝቢ ክነብር ከሎኸ ከም ነቢ ኣምላኽን ከም መስፍን ኣምላኽን እግዚኣብሔር የመላልሶ ነይሩ። ስለዚ ኣብ ክንዲ እሱ ዝፈርሕ፣ ኣንታ ቀትሉኒ ዶ ኾኑ ገለ ዝብልሲ ንሳቶም ይፈርሕዎ ነበሩ ይብል። ካብ መን ዝተላዕለ? ካብቲ ከውፅኦ ምስኡ ዘሎ ኣምላኽ ዝተላዕለ። ኣቲ ምሳኺ ዘሎ ከውፃኪ ሒዝኪ ዘሎ ኣምላኽኪ ብርቱዕ እዩ። ኤልሻዳይ እስኪ በሉ። ሓደ በይኑ ፀዊዕዎ፣ ግንከ ባሪኽዎን ኣብዚሕዎን። እግዚኣብሔር ዝተመስገነ ይኹን። ስለዚ ከም ሃገር ክትርእይዋ ከለኹም እስራኤል ንእሽተይ፣ ግን ድማ እቲ ዝናኣ፣ እቲ ሓይላ፣ እቲ ብርትዓኣ ድማ ካብቲ እግዚኣብሔር ኣብ ልዕሊኣ ዝገበሮ ሞገስ መፍርሒት፣ መንቀጥቀጢት፣ ዕብጥ። ኣታ ኣብዚኣ ደኣ እስራኤል ትበሃል ዓዲ እንደይነበረትን ትበሃል ትመስል እያ እኮ። ግን ክዓብጥዋ ከምዚ ተበሉስ ኣብ ልዕሊኣ ዝተወጣወጠ ኢድ ብምሉእ ኢድ ቁረፅ። ምኽንያቱ እግዚኣብሔር ምሳኻ እንድሕር ሃልዩ ጸላእ ድሌቱ ተፈተነ ኣይትወፅን ኢኻ ተበለካ ኣይክእልን እዩ። እግዚኣብሔር ከውፃካ እዩ፣ ፈትዩ። እስከ ኣምላኸይ ከውፃኒ ፈትዩ ይበሉ። እግዚኣብሔር ይመስገን። ይስሐቅ እውን ከምኡ ኢኹም ክትሪኦ ከለኹም ንእሽተይ፣ ግን እግዚኣብሔር ምስኡ ስለ ዝነበረ እቶም ሓያላት ነገስታት እኳ ከይተረፉስ ምሳኻ ኪዳን ክንኣቱ ኢና፣ ምኽንያቱ ኣምላኽ ምሳኻ ከም ዘሎ ርኢና ኣለና። ኣምላኽ ምስኡ ዘሎ ሰብ ብርቱዕ እዩ። ኣታሕሸኩም፣ ኣምላኽ ምስኡ ዝኾነ ሰብ ብርቱዕ እዩ። ያዕቆብ ክኑ ረኣይዎ በይኑ በቃ ሃዲሙ ምስ ከደ ካብቲ እንዳ ሶርያ እንዳ ላባ፣ ላባ ከዓ ወይለ እዩ ወፂኻ ዲኻ ርእየካ ይበል ኢሉ ተጓዩ ክመልሶ ምስ ከደ ሲ ኣምላኽ ግን ብለይቲ ኣጠንቂቕዎ፣ ትትንክፎ ወይለኻ ብፅቡቕ ኮነ ብኽፉእ ከይትዛረቡ ትምሕትም። ኣታሕሸኩም፣ ሎማዓንቲ ኣባኹም ኣፉ ክኸፍት ዝደሊ ጸላኢ ኣፉ ክዓፅወልኩም እዩ። በቃ ገስጊሰ ከርክባ እየ ዝበለሲ ብሕልሚ ዘጠንቅቕ ኣምላኽ ግን ኣሎ፣ ኣሎ፣ ኣሎ። ኣታ ገለ ነገር እብለኒ ኣሎ። እግዚኣብሔር ምሳኺ እዩ። እግዚኣብሔር ምሳኻ እዩ። ስለዚ ጸላእ ክፉእ ክሓስብ እንተፈተነ፣ እንተሓደረ፣ ክበልዓካ እንተደለየ ኣፉ ማይ ይመልእ እምበር ኣይበልዓካን እዩ። ኣፉ ክበልዓካ ይኽእል። ምኽንያቱ ኣብ ዙርያኺ ዘሎ ቐፅሪ ሓዊ ሓለዋ ኣምላኽ ጽኑዕ ስለ ዝኾነ። ስለዚ ንያዕቆብ ክትርእዮ ከለኹም ከሳድዶ ይመጽእ እዩ፣ ክመልሶ ይመጽእ እዩ፣ ክፉእ ክገብሮ፣ ክፉእ ክገብረካ ሓይሊ ነይርኒ ኢሉ። ኣምላኽ ጋ ግን በዛ ለይቲ እዚኣ ኣጠንቂቕኒ። ሎሚ ስለዚ ህዝቢ እዚ እግዚኣብሔር ኣጠንቂቑ ኣሎ። ኣታሕሸኩም ግድብልኩም እና ኣምላኽ ክብሪ ሃቦ። እቲ ንሪኦ ዘለና ጥራይ እንዲ በቃ እዚ ንብል፣ ግን ዘይንሪኦ ጸላኢ ዝሓስብ ብዙሕ እዩ። እቲ ዝሓስቦ ናይ ጸላኢ ምኽሪ ግን እግዚኣብሔር ከንቱ ዝገብር ዘበርዐን ኣምላኽ ስለ ዘሎ ንኽብሪ ኣምላኽ ምስጋና ይኹኖ። እግዚኣብሔር ዝተመስገነ ይኹን። ዳሕራይ ያዕቆብ ክትሪእዎ ከለኹም በይኑ እዩ ዝመስል። በቲ ቅድሚኡ ከዓ ንሓዉ ኤሳው ዝበሃል ከዓ ዘፈራርሆ ነይሩ። ቅድሚ ንኡ ምርካቡ ግን እግዚኣብሔር ኣብ መሃናይም እንታይ ይርእይዎ? ሰራዊት ናይ መላእኽቲ። ዓይኑ ክፍት ኢሉስ፣ ወይላይ መላእኽቲ እባ ኣለዉ እዮም። ኣብ ዙርያኽ መላእኽቲ ኣለዉ። እንተ ኣሜን። ቅድም ፓስተር በረኸት ይዛረብ ነይሩ። እዚ መላእኽቲ ኣለዉ ተተባሂልካ በቃ ትራንኪሎ ደቅስ፣ ትራንኪሎ፣ ትራንኪሎ በቃ። ሩፍ ኢልካ ዶ ደቂስካ ከምዚ ናይ ቆልዓ ድቃስ? ምሽ ዶ? ብር ተበልካስ፣ ኣበይ ደኣ ደለኹ? ኣበይ ደኣ ጸኒሐ ገለ? ክብሪ ንኣምላኽ ይኹን። ቀይሕካ ኣለኻ ባይዘወይ። ክትጽብቕ ኮንካ። ገና ክትጽብቕ ኢኻ። ጥራሕ ሓዛ። እግዚኣብሔር መገዱ ኣርእየካ ኣሎ። እግዚኣብሔር ዝተመስገነ ይኹን። ስለዚ ኣይኮነን መላእኽቲ ሲ፣ ሓደ መልኣኽ ሲ 185,000 ብሓንሳእ ዘፍ ዘብል እዩ። ኣታ ኣሜን። ስለዚ ሲ መላእኽቲ እግዚኣብሔር ምስ ረኣየ መሃናይም ኢሉ። ማለት ከዓ ኣብ ዙሪኡ ኩሉ ሳዕ ክወፅእ ክኣቱ ከሎ ጸላእቲ ዘይበልዕዎ ሲ መላእኽቲ እግዚኣብሔር ስለ ዝኸበብዎ እዮም። እግዚኣብሔር ዝተመስገነ ይኹን። እስራኤል ከዓ ኸይዱ። እስራኤል ካብ ግብፂ ክወፅእ ከሎስ ፈርዖን ኣይሓድገኩምን ኢሉ። ኣይትወፃእን ኢኻ፣ ኣይትወፃእ ኢኽን፣ ትፍትና ኢሉ ብዙሕ ይፈቲኑ። ነገር ግን ኢድ እግዚኣብሔር ኣምላኽ ተዘርጊሓ ናብኦም። እንታይ ይብል ቃል ኣምላኽ? ኣብ ሓደ ቦታ ከንብበልኩም፣ ዘዳግም 4 ከምዚ ይብል፣ ከምዚ ንስኻ ዝሰማዕካዮ ኣምላኽ ካብ ማእከል ሓዊ ክዛረብ ከሎ ዘስምዐ ብህይወት ከኣ ዝነብር ህዝቢ ዶ ኣሎ? ወይ ከምቲ እግዚኣብሔር ኣምላኽኩም ምእንታኹም ካብ ግብፂ ኣብ ቅድሚ ዓይንኹም ዝገበሮ መጺኡ ብፈተናን፣ ፈተና ዝብሎ ነቶም ጸላእቲ ሓያል ፈተና፣ ሓያል ወጥሪ እትዎም። ብፈተናን ብትእምርትን ብተኣምራትን ብውግእን ብሓያል ኢድን ብዝርግሕቲ ቅልጽምን ብዓብን መፍርህን ካብ ማእከል ካልእ ህዝቢ ንእኡ ዝኸውን ህዝቢ ክወስድ ዝፈተነ ኣምላኽ ዶ ኣሎ? መልሲ የለን። በይኑ ተኣምር ክገብር ዝኽእል እግዚኣብሔር ጥራይ እዩ። ስለዚ ከውፅኦም ከሎስ ከመይ ገይሩ ይውፅኦ? ብፈተና ኢሉ ኣብ ልዕሊ ጸላእቲ ዝወደቐ ፈተና ትፈልጥዎ ኢኹም። ብትእምርቲ፣ ብተኣምራት፣ ብውግእን ብሓያል ኢድን ብዝርግሕቲ ቅልጽምን ብዓብይን መፍርህን። ኢየሱስ ጎይታ እዩ። ስቕ ኢሉ ይኮነን ፈርዖን ሓዲግዎም። እዚ ኩሉ ቅልጽም እግዚኣብሔር ተዘርጊሑ እዩ። ኣሜን። ሓይሊ እግዚኣብሔር ተገሊጹ እዩ። ሎሚ እግዚኣብሔር ንህዝቡ ከውፅእ ከሎ እውን ዝገለጾ ሓይሊ ኣሎ። ብዛዕባኡ ክዛረበኩም እየ። ቅድም ግን ቁርብተይ ብዛዕባ እዚኦም ክዛረብ። እዞም እስራኤላውያን ካብ ግብፂ ምስ ወፁ ዝተፈላለዩ ዓይነት ፈተናታት ገጢምዎም እዩ። ተፈጥራዊ ፈተና፣ ንኣብነት ባሕሪ ኤርትራ ኣብ ቅድሚኦም ኣይትሳገሩን ኢኹም ኢሎም፣ ኣይትወፁን ኢኹም፣ በዚኣ ፈጹም ክትወፁ ይትኽእሉን ኢኹም። እግዚኣብሔር ከ ንሙሴ ኣይትፍራሕ፣ እንታይ ደኣ ግበር፣ በትርኻ ዘርግሓዮ፣ እቲ ባሕሪ ኸዓ ክምቀል እዩ፣ ንስኻን እቲ ህዝብን ከዓ ክትሳገሩ ኢኹም። ተወዲኣታ ምዕራፍ። እቲ ክንዲ እቲ በቃ ከምዚ ዝብል ዝነበረስ ተመቒሉ ባሕሪ። እግዚኣብሔር ይመስገን። ተፈጥራዊ ጸገም ክብድህ፣ ተፈጥራዊ ጸገም ክስዕር ድኽእል ኣምላኽ እዩ። ባዕልኹም ዘየምጻኹምዎ ብተፈጥሮ ኣብ ህይወትኩም ብምውላድኩም ወይ ከዓ ብምርካብኩም ዝመጽእ ጸገማት የጋጥም እዩ። ነዚ ግን ሶሉሽን ኣሎ ኣብ ኣምላኽ። ተፈጥራዊ ጸገም ከድሕን ድኽእል ጎይታ ጥራይ ጥራይ። ኣንተ ኣሜን። ካልኣይ ሰብ ድሰርሖ ጸገም፣ ንኣብነት ከም በዓል ያሪኮ ዝኣመሰሉ ዓበይቲ ቀጽርታት ኣይትሓልፉን ኢኹም ድብሉ፣ ከምኡ ድማ ኣማልቃውያን ዝበሃሉ ኣይትሓልፉን ኢኹም ዝብሉ ከዓኒ ጸላእቲ ከዓ ነይሮሞም እዮም። ነዚኦም እውን ከመይ ገይሩ እዩ ኣሳጊርዎም ክትብሉ ከለኹም፣ እታ ጽንዕቲ ዝርግሕቲ ኢድ ኣምላኽ ተገሊጻ፣ ነቲ ቀጽሪ ኣፍሪሳ፣ ህዝቢ ኣምላኽ ብዓወት ክሳገር ገይሩ እዩ። ሕጂ እውን ተፈጥራዊ ጥራይ ደይኮነሲ ሰብ ድሰርሖ ጸገም፣ ሰብ ድሰርሖ ጸገም ብምኽንያት ኩነታት ወይዘር ክኸውን ይኽእል፣ ብምኽንያት ኩነታት ናይ ሰብ ክኸውን ይኽእል፣ ወይ ዝኾነ ነገር ኣብ ህይወትኩም ዘሎ ቻለንጅ ክስዕረልኩም ዝኽእል ጎይታ ኣለኩም። ሳልሳይ፣ ጸላእ ዝሰዶ ፈተና። ንኣብነት ዮርዳኖስ ሰብ ድሰርሖ ኣይኮነን። ምኽንያቱ እንታይ ድብል እቲ ቃል ኣምላኽ? ብዘይ ግዜኡ ኣፍ ንኣፉስ መሊኡ ነበረ። ቅድሚኦም ሰባት ሓሊፎም ተኸይኖምሲ ብደረቕ ሓሊፎም ክኾኑ ይኽእሉ እዮም። ኣብኦም ክበጽሕ ከሎ ግን ነገር ጻዕጺዑ። ትግርኛ ከምኡ ድዩ? ጻዕጺዑ። ኣይትሓልፍን። በቃ ሪጋ ምሽ ይመጽሕ፣ ሪጋ ምሽ ኣሎ። ሽዑ እቲያ ሓሊፋ፣ እቲያ ጽቡቕ፣ እቲያ ጽቡቕ። ኣባኻ ክበጽሕ ከሎ ግን ነገር ነግራማት በዝሑ ክተኾይኖም፣ ሎማዓንቲ ኣብኡ ክስዕር ድኽእል ጎይታ ኣለኪ። ኣሜን። ከምኡ ርኢ ኣለኹ። ምኽንያቱ ኣባይ ጥራሕ ክበጽሕ ከሎ ድዩ ከምዚ ዝኸውን? ጎይታ እግዚኣብሔር ግን ሕጂ ነገር ኩሉ ተገልቢጡ ኣባኻ ክበጽሕ ከሎ ሰላም ክኸውን እዩ። ሓሪቖም ጸኒሖምሲ ንዓ ክርኢ ምስ በልስ ኣቲ ሞገስ ኣለኪ። ሃሌሉያ። ኣንታ ሓሸኩም ከምኡ ኣሎ። በቃ ንኻልኦት ሰላም፣ ካልኦት ኸዱ ይቑጸሩ፣ ካልኦት ኸዱ ጽቡቕ ነገራት ሰርሑ። ኣባኻ ክበጽሕ ከሎ ግን ኣይ we have changed our mind, but God will make things good for your sake. That's it. በቃ ቀሊል እንግሊዘኛ ጉድ። ኣታሓሻኩም ጎይታ ይባረክ። ስለዚ ተፈጥራዊ ደይኮን ጸላእ ዝሰዶ ከምዚ ዓይነት። ስለዚ እቲ ዮርዳኖስ ብዘይ ግዜኡ መሊኡ ተተባሂሉ ዝሰደዶ ገለስ ኣሎ። ኮይኑ ግን ነዚ እውን እግዚኣብሔር ኣምላኽ ኣሳጊርዎም እዩ። ስለዚ ብጽንዕቲ ዝርግሕቲ፣ ብተኣምራት፣ ብውግእ፣ ብፈተና፣ በዚ ከምዚ ዓይነት መንገዲ እግዚኣብሔር ንህዝቡ ኣውፅኡ። ሕጂ ኸ እግዚኣብሔር ኣባና ብምንታይ እዩ ኣውፂእና ተልኩም? ወንጌል ካብቲ ሓደ እግዚኣብሔር ንሰብ ካብቲ ዘለዎ ጸልማት፣ ካብቲ ዘለዎ ናይ ሓጢኣት መንገዲ፣ ካብቲ ዘለዎ ናይ ህይወት፣ ናይ ሞት መንገዲ ዘውፃሉ መስርሕ እዩ። ኢየሱስ ጎይታ እዩ። ስለዚ ወንጌል ጎይታና ኢየሱስ ክርስቶስ ንሰብ ካብ ሓጢኣት ዝድሕነሉ፣ ንሰብ ካብ ሞት ዝሞልቀሉ፣ ኣብ ጸበባ፣ ኣብ ጭንቂ፣ ኣብ መቐራቕሮ ንዝኣተወ እንታይ ክገብር እየ ንዝብል መፍትሒ ዝተዋህበ እዩ። ኣንታ ኣሜን። እግዚኣብሔር እንታይ ክገብር፣ በቃ ጸቢበን፣ ዓቕለይ ጸቢብን፣ ነገራት ከቢድኒ ንዝበለ ጎይታ እንታይ ከም ዝብል ትፈልጡ ዲኹም? ናባይ ንዑ። ኣቱም ትጽዕሩ፣ ጾር ዝኸበደኩም ኩላትኩም ናባይ ንዑ፣ ኣነ ክኣርፈኩም እየ ኢሉ ጎይታና የሱስ ክርስቶስ። ጾር ዝኸበዶ እንታይ ክገብር ዘሎ? ናብ ጎይታ ናብ የሱስ እዩ ክመጽእ ዘሎ። ሽዑ ንሱ ድማ ጾሩ ኩሉ እዩ ዘርግፈሉ። ጎይታ ስሙ ይባረኽ። ናብ ጎይታ መጺኡ ጾሩ ዘይተላዕለ ሰብ ኣሎ ድዩ? የለን እስኪ በሉ። ብሓቂ የለን። ኣነ ምስክር እየ። ብጣዕሚ ሕማቕ ኣዝማ ዝበሃል ሕማም ነይርኒ። ካብዚኣ ናብዚኣ ኣይኮነን ከምዚ ክዘልል፣ ካብዚኣ ናብዚኣ ተኸይደ ወይ ከዓ ቅልጥፍ ቅልጥፍ ኢለ ተኸይደ፣ ጢቕ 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 ጢቕ። ንኹሉ ሰብ ንፋስ ትንፋስ ተፈቒድሉስ ንኣኻ ጥራሕ ትንፋስ ንፋስ ዘይፍቀደልካ። ኪኽ ኪኽ ጥራሕ ትብል። እዚ ደኣ መዓስ ተላዒልልካ ተልኩም፣ ልክዕ ናብ ወንጌል ምስ መጻኹ፣ ንጎይታ ምስ ተቐበልኩ፣ ኣበይ ከም ዝጠፍአ፣ መን ከም ዘጠፍኦ፣ መን ከም ዝገሰጾ ኣይፈልጥን። ክጎይ ተረኺበ፣ ክዘልል ተረኺበ። ኣንታ ኣሜን። ስለዚ ናብ ጎይታ መጺኡ ቀንበሩ ዘይተሰበረሉ፣ ኣርዑቱ ዘይተሰበረሉ፣ ሕማሙ ዘይተፈወሰ፣ መርገሙ ዘይተሰበረሉ የለን። ወንጌል ሓይሊ ኣምላኽ ንምድሓን እዩ እዩ ዝብል። እስኪ በሉ፣ ወንጌል በሉ። ሓይሊ ኣምላኽ ንምድሓን እዩ። ስለዚ ብወንጌል ኣይሓፍርን እየ በሉ እስኪ። እወ ኣይሓፍርን እዩ ማለት ኣይሓፍርን እየ። እስኪ በሉ፣ ብወንጌል ኣይሓፍርን እየ በሉ። ክልተ መልእኽቲ እዩ ኣይሓፍርን እየ ማለት። ኣይሓፍርን እየ ማለት ተቐቢለዮ ነቲ ወንጌልሲ ኣይሓፍርን እየ። ተቐቢለዮሲ ኣይሓፍርን እየ ማለት ከኣስ ከድሕን እዩ ኢለ እንድሕር ተቐቢለዮሲ የድሕን እዩ። ከድሕን እዩ ኢለ እንድሕር ስዒበዮሲ ከድሕነኒ እዩ። ኣታ ኣሜን። ኣይሓፍርን እየ ማለት። ካልኣይ ከ ኣይሓፍርን እየ ማለት ከኣ ተዛሪብካ ዘይትሓፍረሉ። ዋይ ጉድ ገይረ ብኻ ደይበልኳ ዘይትብሎ። እዋይ እዛ ነገር እዚኣ እኮ ባዕለይ ተዛሪበ ጉድ ኣምፅኤ መውፅኢ ሃበኒ ደይበሃለሉ። እንኳዕ ተዛረብኩ ዘብለካ ተሃለወ ወንጌል እዩ። ምኽንያቱ ወንጌል ኣብ ውሽጢ ሰብ ህይወት ኣትዩ ነቲ ሰብ ክልውጦ ሓይሊ ኣለዎ። ወንጌል ሓይሊ ኣምላኽ እንታይ እዩ? ንምድሓን። እስኪ በሉ፣ ወንጌል ሓይሊ ኣምላኽ ንምድሓን እዩ። ምኽንያቱ ኣብ ወንጌል ናይ ጎይታና የሱስ ክርስቶስ፣ ወንጌል ማለት የሱስ ክርስቶስ ካብ ሰማያት ሰማያት ወሪዱ ካብ ድንግል ማርያም ተወሊዱ ከድሕነና ከም ዝመጸ፣ ሓጢኣትናን መርገምናን ድማ ኣብ መስቀል ከም ዝሰቐሎ፣ ከም ዝወሰዶ፣ ሓጢኣትናን መርገምናን ቀቢሩ፣ ተቐቢሩ፣ ብህይወት መታን ክንነብር ከኣ ኣብ ሳልሳይ መዓልቲ ዝተንስአ፣ ኣብ ሰማይ ድማ ዝዓረገ፣ ተመሊሱ ድማ ዝመጽእ፣ ኣንታ ክጥዕም እዚ ብስራት። ደው ዘየብል፣ መጺኡ ትብሎ፣ ድሕሪኡ ኸ ተሰቒሉ፣ እዋይ ተወዲኣ ማለት እዩ። ድሕሪ ተሰቒሉ ኸ ተቐቢሩ፣ ገደደ ዘብል። ድሕሪኡ ኸ ተሲኡ፣ ሃሌሉያ። ድሕሪኡ ኸ ናብ ሰማይ ዓሪጉ። ድሕሪኡ ኸ ተመሊሱ ክመጽእ እዩ። የሱስ ክርስቶስ ክምለስ እዩ። እዚ ወንጌል፣ ወንጌል፣ ሃሌሉያ። ስለዚ ኣብዚ ወንጌል እዚ ሓይሊ ኣሎ። ብምንታይ ዝግለጽ? ብቓሉ ዝግለጽ። ቃል ኣምላኽ ክመጸኩም ከሎ ናባኹም፣ ንስኺ ክትበሃሊ ከለኺ፣ ንስኻ ክትበሃል ከለኻስ፣ ነቲ ጥቓኻ ዘሎስ ከይሞቆ ከይቆሮ ክእል እዩ። ንኣኻ ግን ኣብ ህይወትካ ዝገብሮ ስራሕ ዓቢ እዩ። ሓይሊ ቃል ኣምላኽ ብርቱዕ እዩ። የሱስ ጎይታ እዩ። ነጻነት ክትኣውጁ። ጎይታ ይመስገን። በዓል ቤትኪ እያ? ፕሬዝ ጋድ። ጎይታ እግዚኣብሔር እዚ ቤት እዚ ክባርኾ ፈትዩ ኣሎ። እንኳዕ ሓጎሰካ። ጎይታ እግዚኣብሔር ኣጥብቕ ኣቢሉ ክሕዘካ እውን ደልዩ ኣሎ። ንስኻ ኸኣ ኣጥብቕ ኣቢልካ ሕዞ። ምኽንያቱ ንኽብረይ እዚ ቤት እዚ ርእየዮ ኣለኹ እዩ ዝብል። ናትካ ነገር ኣብ ጎይታ ጥራይ እዩ ዝርከብ። ስለዚ ኣብ እንዳ ጎይታ ጥራይ ዝርከብ ተተባሂሉሲ እንዳ መን ትኸይድ? እንዳ ጎይታ። ኣበይ ትውዕል? ኣበይ ትሓድር? ምስ ጎይታ። እንዳ ጎይታ ጥራይ ዝርከብ፣ እንዳ ጎይታ ጥራይ ዝርከብ። ስለዚ ሪፈር ዝበሃል የለን። ኣብ ጎይታ ነገር ድውድእ ኣምላኽ እዩ። ነገረ ፈጂ እስኪ በሉ። እወ ነገር ወዳኢ ማለት እዩ። ወዳኢ ነገር ንሱ ኢልና ኢና ኣብ ዝሓለፈ። ጀሚሩ እዩ፣ ከይወድአ ድማ ኣይዓርፍን እዩ። ጀሚሩ ዝውድእ ጎይታ እዩ። ጽልየልካ እዩ ብሩኽ ሓወይ። እግዚኣብሔር የፍቅረካ እዩ። እግዚኣብሔር ይፈትወካ እዩ። ብሓቂ ድማ እግዚኣብሔር ኣብ ህይወትካ ክሰርሕ ፈቱ እዩ። እግዚኣብሔር ዝተመስገነ ይኹን። ኣብ ቤትኩም ንዘሎ ጉዳይ እግዚኣብሔር ቃሉ ይሰድድ እዩ። ቃሉ ልኢኹ ካብ ናይ መከራ ጉድጓድካ ኣናገፎም እዩ ዝብል። ስለዚ ቃሉ ልኢኹ ዘውሐዊ ጎይታ ኣብ ቃሉ ሓይሊ ኣሎ። ካልኣይ ከ ስሙ ኣለና። ስሙ መን እዩ? ኢየሱስ። እስኪ ጸውዕዎ፣ ጸውዕዎ፣ ጸውዕዎ። ይቕደድ ኣሎ ሰማያት። ጸውዕዎ። ጸልማትኩም ይግፈፍ ኣሎ። ጸውዕዎ። ጭንቀት ይኸይድ ኣሎ። ጸውዕዎ። ማእሰር ይብጠስ ኣሎ። ጸውዕዎ። ሓይሊ ብህይወትኩም ይኣቱ ኣሎ። ጸውዕዎ። እወ ዝኸበደ ነገራት እግዚኣብሔር ክቕይሮ ከሎ ክትልወጥ ከሎ ክትርእዩ ኢኹም። ኢየሱስ፣ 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 ኢየሱስ። ኣብ ሽሙ ሓይሊ ኣሎ። ኣብ ስሙ ሓይሊ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ብርግጽ ብስሙ ምእማን ኢሉ ነዚ ትርእይዎ ዘለኹም ሰብኣይ ኣጽንዖ እዩ ዝበል። ክብሪ ንኣምላኽ ይኹን። እንታይ ኢሉ፣ እንታይ ሂብዎ? ብስሙ ምእማንሲ ነዚ ትርእይዎ ዘለኹም እንታይ ገይርዎ እዩ ድብል? ሙሉእ ጥዕና ሃበቶ። እስኪ በሉ ሙሉእ ጥዕና። ስለዚ ብስሙ ምእማንሲ ሙሉእ ጥዕና ይህበካ። ሓኪም እዚ ኢልካ ተሃልዩ ወይ ኩነታት ከምዚ ኢልካ ተሃልዩ፣ እቲ ምስ ሓኪም ዘይከኣል ምስ እግዚኣብሔር ይከኣል። እቲ ብሓኪም ዘይከኣል ብእግዚኣብሔር ይከኣል። እቲ ምስ ሓኪም ዘይተኽኣለ ምስ እግዚኣብሔር ይከኣል እዩ። ስለዚ ብስሙ ምእማን ነዚ ትርእይዎ ሙሉእ ጥዕና ሃበቶ። ስለዚ ስሙ ሂብና ኣሎ። ደሙ ድማ፣ ደም ናይ ኢየሱስ ክርስቶስ ካብ ሓጢኣት ኩሉ የነጽህ። እሱ ዘይሓጽቦ ሓጢኣት የለን። ናይ ዝሓለፈ ዘመን ሓጢኣት እናምጸ ዝኸሰካ፣ ዝኸሰክ እንድሕር ኣሊኺ፣ ደም ወዱ ኢየሱስ ክርስቶስ ካብ ኩሉ ሓጢኣት የንጽህ እዩ። ስለዚ ከውፃና ክህበና ከሎ ጎይታሲ ሽሙ ሂብና፣ ቃሉ ሂብና፣ ደሙ ሂብና፣ መንፈሱ ሂብና። ኣንታ ኣሜን። ብመንፈሱ ነፃ ወፂና፣ ብመንፈሱ ሓርነት ረኺብና። ደም መንፈሱ ኣብ ድኻምና ይድግፍ። ቅድም ብል ነይረ፣ ጸሎትኩም ሓጻር ክትከውን ትኽእል እያ። ግድብልኩምን እንኳ ሓጎሰኩም፣ ሓጺር ጸሎት ስለ ክትጽልዩ ዝኸኣልኩም። ንምንታይ ተተባሃሉ? እስኻትኩም ጥራይ ምጽላይ ተሓጻር ከኣሉ እምበር ከንውሕ ዝኽእል መንፈስ ቅዱስ ኣብ ውሽጥኹም ኣሎ። ኣንተ ኣሜን። ኣነ ክልተ ርእስቲ እየ ጸልየ ተልኩም፣ እግዚኣብሔር ግን ክልተ ርእስቲ ይኮነን ዝምልስ። ዘይለመንኩሞ ዓብ ነገር፣ ንኣብነት ዘይለመንናዮ ተዋሃበና እንታይ ኣሎ ተልኩም፣ ኢየሱስ ዘይተለመነ ዝተዋህበ ውህያብ እዩ። መን እዩ በቃ እታ ጎይታ ኢየሱስ ዝበሃል እንዶ ለኣኸልና ኢሉ ንምድሓን ዝለመነ? የለን። ስለዚ ሓደ ወዱ እንኮ ወዱ እኮ ኣሕሊፉ ካብ ሃበናስ ካልእ ደኣ ክንደይ ደ ሂበና? ስለዚ ካብቲ ንልምኖን እስኪ በሉ እንሓስቦን እምብዛ ኣዕዚዙ ክገብር ዝከኣሎ ኣምላኽ እዩ። ምኽንያቱ መንፈስ ቅዱስ ምሳኹም ኮይኑ ይጸሊ እዩ። መንፈስ ንድኻምና ይድግፎ እዩ እሞ ብዘይንገር እህህታ ስለ ቅዱሳን ኩሉ ከም ፍቓድ ኣምላኽ ይልምነልና። ስለዚ ብርክኽ ክትብል ከለኻስ መንፈስ ቅዱስ ከዓ ኣሜን። ሽዑ ካብቲ ትልምኖ ንትሓስቦን እምብዛ እግዚኣብሔር ኣዕዚዙ ከዓ ዝርግፍ። ሻሕ፣ ሻሕ እስኪ በሉ። ሻሕ ኣቢልልኩም ኣሎ። ሻሕ እስኪ በሉ። በረኸቱ ሻሕ፣ ሻሕ ኣቢልዎ ኣሎ። ኢየሱስ ጎይታ እዩ። ኣሜን። እግዚኣብሔር ዝተመስገነ ይኹን። ስለዚ ኣብ ወንጌል ዘሎ ሓይሊ ናይ ምድሓን ሓይሊ እዩ። ኣብ በዓል ካልኦት ሃገራት ጦቕ በቃ ከምዚ ዝነፋፍሓሉ ዘለዋ እሞ ገለ ነገር እሞ ኣለወን እንድዩ። ኣለወን ገለ ገለ ነገር ስለወን። እቲ ገለ ነገር ግን ንምንታይ ምዃኑ ደቐመጥዎ ትፈልጡ ዲኹም? ኣብ ዝሓለፈ ብለዎ ነይረ ንዝኾነ ሰባት፣ በቃ እዚ ራሻሲ በቃ ክሰዳ እታ ዘላትኒ ይብል ኣሎ እሞ በቃ ሰዲዱ ወላ ሓንሳእሲ በቃ ኩላትና ትዝገላግለና ምርር ኢሉ ኣይመስለኒ። ኣይትፈልጡ ኣይፈልጣ እኳ እዩ። ኣበይ ከም ደላ ጥራሕ እንድሕሪ ሰዲዱ ግን ብኣልማማ ኩሉ ከጥፍኦ ከም ዝኽእል ሓሲባሲ በቃ ተዝገላግለና። ሎማዓንቲ ወንጌል ሰዲዱ ክገላግለካ እዩ። ኢየሱስ ጎይታ እዩ። ካብቲ ዝኸበደካ፣ ካብቲ ዝጸበበካ፣ ካብቲ ዝፈራሕካዮ ነገር ኢየሱስ ኣብ ህይወትካ ከተእትዎ ከለኻ ሽዑኡ ነገርካ ብምሉእ ተለዊጡ ክትርኢ ኢኻ። ክገላግለካ እዩ። ዝገላግሎም ሰባት ኣሎ ጎይታ ኣብዚ ቦታ እዚ። እግዚኣብሔር ኣብ ህይወቶም ኣትዩ ታሪኾም ክቕይር ዝፈቱ። ስለዚ እስኪ ንእግዚኣብሔር ስለዚ ወንጌል ኣመስግንዎ። ኣመስግንዎ እስኪ፣ ተመስገን በሎ። ኣመስግንዎ። ሃሌሉያ። ዋው፣ ዋው፣ ዋው። በይነየ ክትብል ከለኻስ ጎይታ ምሳኻ ኣሎ። ኣይክእልን እየ፣ ዓቕሚ የብለይን ክብል ከሎስ መንፈሱ ይድግፈካ። ሃሌሉያ። ሓጢኣተይ ብዙሕ እዩ፣ ንዓይሲ በቃ ማንም ክቕበለና ኣይክእልን እዩ ክትብል ከለኻ፣ ደም ወዱ የሱስ ክርስቶስ ግን ካብ ሓጢኣትካ ኩሉ ከንጽሃካ እሙንን ጻድቕን ዝኾነ ሽም ጎይታና የሱስ ክርስቶስ ካብ ኩሉ ድኻምና ዘበርትዓና፣ ቃሉ ድማ ልኢኹ ዘሕውየና፣ ውሽጥና ዘበርትዖ። ሎማዓንቲ ስለዚ ሓይሊ እዚ እግዚኣብሔር ይባረኽ። ስለዚ ካብቲ ኣብ ዓለም ዘሎሲ ኣባኹም ዘሎ ይብርትዕ። ካብቲ ምስ ዓለም ደሎሲ ምሳኺ ዘሎ ይብርትዕ። ኣንተ ኣነ ደኣ ሓደ ፍረ፣ ሓደ ፍረ፣ ቅድም ድበልኩኹም ሓደ ፍረ እዩ። ሓደ ፍረ እንድዩ በቃ፣ ሓደ ፍረ በቃ፣ በቃ። እንድሕር ጣዕ ኣቢልካ እኮ ጠፊኡ ትብሎ፣ ግን እግዚኣብሔር ኣምላኽ ኣብዚሑ የርእየካ። ኣንተ ኣሜን። ስለዚ እግዚኣብሔር ብርግጽ ሎሚ ብወንጌል ህይወት ሰብ ክቕይር ይፈትዩ። እንኳዕ ወንጌል ለኣኸልና፣ እንኳዕ መድሓኒ ለኣኸልና። ሃሌሉያ፣ የሱስ ጎይታ እዩ። መድሓንና ተላኢኹ ካብ ሰማይ፣ ምድሓን ድማ ስለ ዘምጸ፣ ሎማዓንቲ እስኪ ነዚ ጎይታ እዚ ኸነመስግኖ ኢና። ኦ የሱስ ተመስገን፣ ተባረኽ። ኣቱም ኣሕዋተይ፣ ሓይሊ ዘይብልኩም፣ ዓቕሚ ዘይብልኩም፣ ትገብርዎ ጠፍኣኩም፣ ኣምላኽ ግን ምሳኹም ኣሎ። እግዚኣብሔር ታሪኽኩም ክቕይር፣ ሃሌሉያ፣ ነገርኩም ከጸብቕ። ኢየሱስ ጎይታ ኢኻ፣ ስምካ ይባረኽ። ኦ ኢየሱስ ክርስቶስ ጎይታ ኢኻ፣ ተመስገን። እስኪ ኢየሱስ በልዎ፣ ጸውዕዎ። ኢየሱስ በልዎ፣ እስኪ ጸውዕዎ። ኢየሱስ መድሓኒ፣ ኢየሱስ ፈዋሲ፣ ኢየሱስ፣ ሃሌሉያ። ስለዚ እስኪ ከምዚ ከለኹም ክጽሊ ይደሊ። ገለ ንመጀመርያ ግዜ እየ መጽየ። ህይወተይ ኣነስ ብሓቂ በዚ ወንጌል እዚ ክልውጥ ከም ዝኽእል እግዚኣብሔር ኣብ ቃሉ ተረዲኤ እየ። ሕጅስ ህይወተይ ክህብ እየ ንጎይታ ዝብል ክጽልየሉ ይደሊ። ስለዚ እስኪ ሎማዓንቲ ንመጀመርያ ግዜ፣ ብዙሕ ግዜ መጺኹም እውን እዚ ውሳነ እዚ እንድሕር ደይወሲንኩም፣ ኢድኩም ንጎይታ ኣርእይዎ። ጎይታ ከውጻኩም ይደሊ ኣሎ። ጎይታ ከውጻኪ ይደሊ ኣሎ። ኣብ ህይወትኪ ታሪኽ ክሰርሕ፣ ኣብ ህይወትካ ታሪኽ ክሰርሕ ይደሊ ኣሎ። ስለዚ ኣነ ንጎይታ ኣብ ህይወተይ ክሸሞ፣ ዘመነይ ክህቦ፣ ዕድመይ ኩሉ ክኸብረሉ ይደሊ እየ ትብሉ፣ ኢድኩም ኣርእዩኒ እሞ ክጽልየልኩም። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ምናልባት ብዙሕ ኮፍ ስለ ዝበልኩም ክትስኡ ትኽእሉ ኢኹም። ኩላትኩም ጎይታ ባረኽኩም። ተስኡ እሞ እስኪ እግዚኣብሔር ይመስገን። ሃሌሉያ። ገና ሓጥኣን ከሎና ክርስቶስ መይቱ ኣክንዳና፣ ብፍቕሩ ገለጾ ዘለዎ ኣባና፣ ብብሉጽ ፍቕሪ ከም ዘፍቀረና፣ ብብሉጽ ፍቕሪ ከም ዘፍቀረና። ሃሌሉያ። ኣፍቂሩና እዩ፣ ፈቲና እዩ፣ ካባና ኣይኮነን፣ ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ኣፍቂሩና እዩ፣ ፈትዩና እዩ፣ ካባና ኣይኮነን፣ ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ገና ሓጥኣን ከሎና ክርስቶስ መይቱ ኣብ ክንዳና፣ ብፍቕሩ ገለጾ ዘለዎ ኣባና፣ ብሉጽ ፍቕሪ ከም ዘፍቀረና፣ ብሉጽ ፍቕሪ ከም ዘፍቀረና። ኣፍቂሩና እዩ፣ ኣይኮነ። ኣሜን፣ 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 ኣሜን። ስሙ ኣሜን ይኽበር ይመስገን ስሙ ይኽበር ይመስገን ስሙ ኣሜን ይኽበር ይመስገን ስሙ። ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ። ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ። ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። የሱስ፣ እስኪ ጸልዩ፣ ጎይታ ባረኽ። ተዛረቡ እስኪ። የሱስ ጸውዕዎ፣ የሱስ ጸውዕዎ። መድሓኒ እዩ፣ ፈዋሲ እዩ፣ ሓይሊ ኣሎ ኣብ ሽሙ፣ ዘናግፍ ሽም እዩ፣ ዘገላግል፣ ካብ ዝኾነ ይኹን ዝኸበደኩም ነጻ ዘውጽእ ሽም እዩ። ስለዚ እስኪ ጸውዕዎ፣ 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 ጸውዕዎ። የሱስ በልዎ፣ የሱስ በልዎ። የሱስ፣ ኢየሱስ፣ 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 ኢየሱስ። ጸውዕዎ፣ ጸውዕዎ። ስለዚ ንመጀመርያ ግዜ ዝመጻኹም ኣሕዋተይን ኣሓተይን ንዓኻትኩም ክጽልየልኩም እደሊ። ከምኡ ናብ ኦንላይን እንድሕር ከምኡ ኣለኹም፣ እዚ ውሳነ እዚ ትውስንዎ ኣብ ቤትኩም እግዚኣብሔር ሰላም ክእውጀልኩም ክደሊ ከሎ፣ ሰላም ንህይወትኩም፣ ዕረፍቲ ንህይወትኩም ክህብ ክደሊ ከሎ ዝለኣኸልኩም ቃል፣ ቃል ወንጌል እዩ። ብኣይ እመኑ፣ ኣነ ድማ ናይ ዘለኣለም ህይወት ክህበኩም እየ ኢሉና እዩ። ስለዚ ንመጀመርያ ግዜ ዝመጻኹም ክቡራት ኣሕዋተይ፣ እዚ ውሳነ እዚ ከይወሰንኩም ከይትወጹ። እግዚኣብሔር ዘዳለወልኩም መዓልቲ ሕጂ እዩ። ሕጂ ኣታ መዓልቲ ምድሓን። ሎሚ ጽባሕ ኣይትበሉ። እግዚኣብሔር ሎማዓንቲ ምድሓን ኣብ ህይወትኩም ክገብር ደሊ እዩ። ስለዚ ኣነ ብሓቂ ንጎይታ ክስዕብ ደሊ እየ ዝብል ኢድ የርእየኒ እሞ ክጽልየ። ጎይታ ስሙ ይባረኽ። ኢድኩም ኣርእዩኒ እሞ ክጽሊ። እግዚኣብሔር ይባረኽ። ጎይታ ባረኽካ ብሩኽ ሓወይ። ጎይታ ባረኽካ። እግዚኣብሔር ይመስገን። ብሓቂ እሱ እየ ደልየ ነይረ። ስለዚ ካልእ ከ እግዚኣብሔር ይባረኽ። ኣብ ህይወትኩም ኢየሱስ፣ ኢየሱስ ናብ ቤትኩም ክኣቱ፣ ኢየሱስ ናብ ናብራኹም ክኣቱ፣ ኢየሱስ ናብ ጥዕናኹም ክኣቱ፣ ኢየሱስ ናብ ሰላምኩም ክኣቱ። ሕጂ እውን ፍቐድሉ፣ ፍቐድሉ። ብዙሕ ግዜ ተመላሊስኩም እዚ ውሳነ እዚ ተደይ ወሲንኩም ንጎይታ ኢድኩም ኣርእይዎ። ከምቲ ጴጥሮስ ዝገበሮ እንታይ ገይሩ? እቲ ክጥሕል ክጅምር ከሎስ ኢዱ ኣልዒሉ፣ "ጎይታይ ኣድሕነኒ" ኢሉ። "ጎይታይ ኣድሕነኒ።" ስሒቡ ድማ ኣውፅኦ። እግዚኣብሔር ይመስገን። ስለዚ ንመጀመርያ ግዜ ዝመጽእ ካልእ ብዙሕ ግዜ እውን መጺኹም እዚ ውሳነ እዚ ተደይ ወሲንኩም ኢድኩም ኣርእዩኒ እሞ ክጽልየልኩም። ኢየሱስ ጎይታ እዩ። ሃሌሉያ። የእግዚአብሔር ምሕረት ፍቅሩ በዝቶ ነው ዛሬ ላይ መኖሬ። አይ፣ ትንፋሼም ሕይወቴም እጁ ላይ የያዘ ሆነልኝ አቅሜ። አይ፣ ቀናት ተቆጠሩ፣ ዓመታት አለፉ፣ ዛሬም ዘምራለሁ። አይ፣ በሕይወት እንድኖር ስለፈቀድክልኝ አመሰግናለሁ። አቤት፣ አቤት፣ የእግዚአብሔር ምሕረት፣ የእግዚአብሔር ቸርነት አቆመኝ እኔም ልቀኝለት። እጄን ይዞ አምላኬ ወዶኝ ፍቅሩ ራርቶልኛል። ሳመልከው እጅግ ደስ ይለኛል። ሃርመናይዝ። እጅግ ደስ ይለኛል። ሳመልከው እጅግ ደስ ይለኛል። ሳመልከው እጅግ ደስ ይለኛል። ኣምልኾ እስኪ። ኢየሱስ ጎይታ እዩ። ሕጂ እውን ንመን ከም ዝጽበ ዘለኹ ኣይፈልጥን። ጎይታ ግን ክድሕን ዘለዎ ሰብ ኣሎ። ከምልጥ ዘለዎ ሰብ ኣሎ። ክሞልቕ ዘለዎ ሰብ ኣሎ። ስለዚ ንኡ እግዚኣብሔር ይጽውዕ ኣሎ። ኢድካ ርኣኒ፣ ኢድኪ ርእኒ፣ ኣነ ንጎይታ ክስዕብ፣ ህይወተይ ክልወጥ፣ ታሪኸይ ክቕየር ደሊ እየ ዝብል፣ ሕጂ እውን ንዓኻ እዩ ዝጽውዓካ ደሎ። ግዲ ብልኩምን ንዓኻ እዩ ዝጽውዓካ ደሎ። ስለዚ ኣይፈልጥን፣ ኣብዚ ቦታ እዚ ግን ካብ ሞት ዝመሉቕ ሰብ ኣሎ፣ ካብ ጥፍኣት ናይ ጸላኢ ዝደድሕን ሰብ ኣሎ። ስለዚ ኢድኩም ኣርእዩኒ እሞ ክጸልየልኩም። ኢየሱስ ኣብ ህይወትኩም ጎይታ ክትገብርዎ፣ ኢየሱስ ናብራኹም ክቕይር፣ ታሪኽኩም ክቕይር፣ ቤትኩም ክቕይር ሎማዓንቲ ፍቐድሉ። ኣይፈልጥን፣ ሓደ ሰብ ግን ጎይታ ባረኽካ ብሩኽ ሓወይ። ካልእ ኣለኹም? ካልእ ኣለኹም? ኢድኩም ኣርእዩኒ እናጸለኹም፣ ኢድኩም ኣርእዩኒ እናጸለኹም፣ ኢድኩም ኣርእዩኒ እንዳጸለኹም። ኣይትፍራሕ። እቶም ሒዝኩሞም ድመጽእኹም ብሕልፊ ኣበረታትዕዎም። እግዚኣብሔር ይመስገን። ይውፁ ንቤት ኣምላኽ። እግዚኣብሔር ኣምላኽ ቤቶም እዩ። ስለዚ ቤትኪ እዩ። መን እዩ ደሎ በዚ? መን እዩ በዚ ደሎ? በዚ እግዚኣብሔር ከመልቕ ዘለዎ ሰብ ኣሎ። ክድሕን ዘለዎ ሰብ ኣሎ። መን እዩ? ህይወትካ ንጎይታ ሃቦ። ሃብዮ ብርኽቲ ሓፍተይ። ኢድኩም ኣርእዩኒ እሞ ክጽልየልኩም። ተቐቢልኪ ኢኺ፣ ተቐቢልኪ ኢኺ ብርኽቲ። ምኽንያቱ ኣብ ህይወትኪ ብዙሕ ቻለንጅታት እርኢ ኣለኹ። ኣቋምኪ ግን እግዚኣብሔር ጽኑዕ ክገብሮ ደልዩ ኣሎ። እወ፣ ምኽንያቱ እግዚኣብሔር ኣምላኽ ብዙሕ ፈተና፣ ብዙሕ ውግእ ዘላ ሰብ ኢልኒ። ጎይታ ግን ከዕርፈኪ ደልዩ ኣሎ። ጎይታ ስሙ ይባረኽ። ኢየሱስ ጎይታ እዩ። ስለዚ እስኪ ድሓን ካብዚ ክጅምር እሞ ንዓስኪ ብሩኽ ሓወይ፣ ንዓስኪ ናብ ቅድሚት። እግዚኣብሔር የኽብርካ። እግዚኣብሔር ይመስገን። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እንኳዕ ሓጎሰካ፣ እንኳዕ ሓጎሰካ። ካብ ሓዊ ዝመንጠለካ ሰብ ኢኻ። ህይወትካ ክቕይር፣ እግዚኣብሔር ታሪኽካ ክቕይር ዝጸውዓካ ሰብ ኢኻ። እግዚኣብሔር ይባረኽካ። እንኳዕ ሓጎሰካ። ስለዚ እስኪ ንጸልየሉ ነዚ ብሩኽ ሓውና። እግዚኣብሔር ይመስገን። ከምዝን ከምዝን እንዲ ነይሩ፣ ሕጂ እግዚኣብሔር ኣምላኽ ገጢማ ኣላ እግርኻ ሕጂ። በቃ ሱር ክትሰድድ ኢኻ ሕጂ። ሱር ዝሰደደ እንታይ ይገብር? ሱር ክሰድድ፣ ክለምዕ፣ ክዕንብብ እዩ ዝብል። ስለዚ ምልማዕን ምዕንባብን ኣብ ህይወትካ ክኸውን እዩ። ፍረ ቤትካ፣ ድምፂ ቆልዑት ኣብ ቤትካ ክስምዑ እዮም። ስለዚ ሕጂ መስመርካ ጥራይ ገጥ ኣቢልካ ሓዝ። ጎይታ እግዚኣብሔር ከደንቐካ ናብ ቤትካ መጺኡ ኣሎ። ኢየሱስ ጎይታ እዩ። እስኪ እዚ ጸሎት እዚ ምሳኻ ክጽሊ ይደሊ። እግዚኣብሔር ኣምላኸይ እስኪ በሉ። ኣመስግነካ ኣለኹ። ቃልካ ክሰምዕ ስለ ዝረዳእካኒ ተመስገን። ጎይታ የሱስ፣ ምእንቲ ሓጢኣተይ ከም ዝሞትካ፣ ምእንቲ ጽድቀይ ከም ዝተሳእካ፣ ብልበይ ኣሚነ፣ ብኣፈይ ኢየሱስ ክርስቶስ ጎይታ ህይወተይ እዩ ኢለ እቐበለካ ኣለኹ። ሓጢኣተይ ኩሉ ይቕረ በለለይ፣ ብደምካ ሕጸበኒ። ዓለም ኣይናትክን እየ፣ ኣይናትክን እየ። ሰይጣን፣ ሰይጣን ኣይናትካን እየ። ሓጢኣት ኣይናትካን እየ። ኣነ ብፍቓደይ ናይ ጎይታይ፣ ናይ መድሓኒየይ፣ ናይ የሱስ ክርስቶስ ኮይነ እየ። ኮይንካ? ኣምላኽ ይመስገን። ጎይታ ስሙ ይባረኽ፣ ስሙ ይባረኽ። ኣብ ህይወቱ ሕጂ ጎይታ ተኣምራት ይኹን፣ ተኣምራት ይኹን፣ ተኣምራት ይኹን። ዘርግሕዎ ኣእዳውኩም ኩላትኩም። ኣብ ህይወትኩም ሕጂ ተኣምራት ክጅምር እዩ። ቀጽሉ፣ ቀጽሉ። ብሕልፊ ጎይታ መንፈስ ቅዱስ ዝትንክፈኩም ሰባት ኣለኹም። ቀጽሉ። ሕጂ ብህይወቱ ጎይታ ተኣምራት ይኹን። ሕጂ ኣብ ቤቱ ጎይታ ተኣምራት ይኹን። Jesus name። ጸላት ዝኣወጆ ኣዋጅ ግልብጥ ኣለኹ። ዝኾነ ይኹን ከይቀስን ከይዓርፍ ተባሂሉ፣ ኣቦየ፣ በዚ ሰዓት እዚ ነዚ ሓው እዚ እግዚኣብሔር ኣቦ ዝተለኣኸ ክፉእ ናይ ጸላእ ኣሰራርሓ ኪድ ካብ ህይወቱ ብሽም የሱስ ይገልበጥ። ተገልበጥ በኢየሱስ ስም። መርገም እሰብር ኣለኹ። ዝኾነ ይኹን ጎታቲ መስመር እሰብር ኣለኹ። ይብጥስ ኣለኹ። ህይወት ሓወይ ግን ብመንፈስ ቅዱስ ሓይሊ ይለምልም። ሕጂ ብህይወቱ በኢየሱስ ስም ንስኻ ክበር። ቤትካ ተባሪኹ እዩ። ህይወትካ ተባሪኹ እዩ። ንጸሊ። ኣእዳውኩም ዘርግሑ፣ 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 ሕጂ ዘርግሑ። ኣብ ህይወትኩም ዘሎ መንፈስ ዝኾነ ይኹን እግዚኣብሔር ይመስገን። ሓይሊ እግዚኣብሔር ክግለጸሉ እዩ። ሓይሊ እግዚኣብሔር ጽውዕ ኣለኹ። ሓይሊ እግዚኣብሔር ጽውዕ ኣለኹ። ሓይሊ ቃል ኣምላኽ ጽውዕ ኣለኹ። ሓይሊ መንፈስ ቅዱስ ጽውዕ ኣለኹ። የስ፣ ቀጽል፣ ቀጽል፣ ቀጽል። ሃሌሉያ ክትብል ዝበልጸስ። የስ፣ የስ፣ ተተንኪፋ ኣላ። የስ፣ ተተንኪፋ ኣላ። ሓሉ፣ ብሕልፊ ዲያቆናት ሕጂ ዓይንኹም ናብዝን ናብትን ግበሩ። ካልኦት ኩላትኩም ዓይንኹም ዓሚትኩም ጸልዩ። ሓይሊ ኣምላኽ ኣብ ህይወቶም ይእቶ። ሓይሊ ኣምላኽ ኣብ ህይወቶም ይእቶ። ሓይሊ ኣምላኽ ኣብ ህይወቶም መንፈስ ቅዱስ። ሕጂ እግዚኣብሔር ማእሰር ዝብጥስ ሓይሊ፣ ኣጋንንቲ ዝፈትሕ ሓይሊ፣ መስመር ናይ ኣጋንንቲ ዝሰብር ሓይሊ። ጎይታ እግዚኣብሔር ዝኾነ ይኹን ኣብ ህይወቶም ዝተሰርሐ ዝተነግረ ኣምላኸይ ብሓያል ቅልጽም እግዚኣብሔር፣ ብሓያል ቅልጽም እግዚኣብሔር፣ ብዝርግሕቲ ቅልጽም እግዚኣብሔር ሎሚ ኣብ ህይወቶም ተገለጽ፣ ተገለጽ፣ ተገለጽ በኢየሱስ ስም፣ ተገለጽ በኢየሱስ ስም። በሽም የሱስ ቀጽሉ፣ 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 ተዛረቡ። ኢድኩም ዘርግሕዎ እሞ፣ ዘርግሕዎ፣ ዘርግሕዎ። ሪፓላ ባርዶና ማሳካራባሻ። መጋረጃ ከይትኸፍቱ። ጂሰስ ኔም። በኢየሱስ ስም። ብሽም የሱስ። ብሽም የሱስ። የሱስ በሉ፣ ጸውዕዎ። የሱስ በልዎ፣ ጸውዕዎ። ቀጽሉ። ጸውዕዎ ሕጂ። ሓይሊ ብህይወትኩም ክኣቱ እዩ። የሱስ በልዎ እዩ። ጸውዕዎ። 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 ይሰበር መርገም። ይሰበር መርገም። ይሰበር መርገም። ይሰበር መርገም። ይሰበር መርገም። ሬፓናማ ጋሶቶ ፕራቫዲያና ማስኪያ። ኢራባሳኪያ ላቦሬ በዲያና ማስኪያ። ሓይሊ ጸልማት እግዚኣብሔር ሰቢርልኪ።